ኤኣይ ሲ ብቐጻሊ ናይ ሂውማን ኢንተሊጀንስ ክሓልፍ እዩ ኢልካ ትሓስብ? እሱ ኢለ ሕጽር ዝበለት ኣርቲፊሻል ኢንተሊጀንስ ወይ ኤኣይ ማለት ናይ ሂውማን ማይንድ ሲ ሲሙሌት ምግባር እዩ። ናይ ወዲ ሰብ ኣእምሮ ልኡኡ ልመስል ቀሪጽካ ምቕማጥ ማለት እዩ። እዚ ስራሕኻ ኢልካ ኣብ ኮምፒውተር ፊት ኮንካ ዝስራሕ ስራሕ ተኮይኑ፣ ብራዘር፣ ሀዚ ተላዒልካ ጨዃራ ሒዝካ ናብ ቢዝነስካ ወይ ናብ ኮንስትራክሽን ተገሪ ብስሪየስ ባዚ ዋልቲ ዝበሃል እኒኦ እዞም እዚ ድሕሪ ሰውራ ማለት እዩ። እወ። እንደውም ብኤኣይ ካብኡ ላዕሊ ዝኾነ ዓበይቲ ኤኣይ ዘለዎም። እንኳዕ ናብ ኣዮ ፖድካስት ብደሓን መጻኹም። ኣነ ሰሎሞን እያሱ ይበሃል። ቴድሮስ ሰይፉ። ምሳይ ቴድሮስ ሰይፉ እኒኦ። ከምቲ ልሙድ ሓደ ጋሻ ሒዝና ክንመጽእ ኣለና። ብዛዕባ ሙድ ዝተወሰነ ባዕሉ ከፋልጠና እዩ። እንኳዕ ብደሓን መጻኻ መጀመርያ። እንኳዕ ደሕና ጸናሕኩም። ኣስመላሽ ግርማ ይበሃል። ናይ ኣይቲ ዲጂታል ሳይበር ሴኩሪቲ ብብዙሕ ሽም ስለ ዝጽዋዕ እዩ፣ በዓል ሞያ ኢልካ ጸውዐኒ። ፍልይ ዝበለ መደብ እዩ ክኾን ሎማዓንቲ ማለት እዩ። መጀመርያ ናብ ፖድካስትና ብምጽሓፍ ብጣዕሚ ኢና ነመስግን። ኣነ እውን የመስግን። ካብ ምምጻል ሎማዓንቲ ፍልይ ዝበለ ጋሻ ኢና ሒዝናልኩም መጺና ኢና። ክሳብ ሕዚ ብጣዕሚ ብብዙሕ ቋንቋ ዝተሰርሑ ብዛዕባ ዲጂታላይዜሽን፣ ዝለሎ ዲጂታል ኤጅ ማለት እዩ፣ ብዛዕባ ክሪፕቶ ከረንሲ፣ ብዛዕባ ኤኣይ ብጣዕሚ ብዙሕ ኢንፎርሜሽን ሰሚዕኩም ትኾኑ ትኽእሉ ኢኹም። ሎማዓንቲ ግን ብትግርኛ ካብ መቐለ ብቀጥታ ናባኹም ዘሎ ነገር ከሕልፈልኩም ኢልና ዝሓሰብናዮ ሰብ ኢና ሒዝናልኩም መፂና ዘለና። ስለዚ ሰናይ ፃንሒት ይግበረልኩም እንዳበልና፣ ናይ ፕሮግራመራት ገለስ መብዛሕትኡ ግዜ ብዙሕ የዋግዕ ይበሃል። ኣስመላሽ ግን ኣይመስለኒ፣ ብጣዕሚ ለዋግዕ፣ ብጣዕሚ ለዋግዕ። ቻትጂፒቲ። ኣይ። እወ፣ ንእሽተይ መምህር ለይመስለኒ ብኡ፣ እወ፣ ኣዋግዕና። ፅቡቕ፣ ፅቡቕ። እሞ ንምጅማር ዝኣክል ማለት እዩ፣ ዲጂታላይዜሽን እንታይ እዩ? ነዚ ሕዚ ዘለናዮ ክፍለ ዘመን ሲ ንምንታይ ኣገዳሲ ኮይኑ ዲጂታላይዜሽን ንብሎ ነገር? እወ፣ ፅቡቕ። ብኣውርኡ ብምንታይ ክንርድኦ ደልየ እኒኦኹ መሲሉካ? ናይ ሰባት ናብራ እዩ ዘምፅኦ እዞም ነገራት። ካብኡ ልክዕ ከምዚ ሀዚ ለሎ ናይ ሕርሻ ዘመን ነይርዎም፣ ካብኡ ናብ ኢንዳስትሪ ክዘሉ ከለዉ ሓንቲ ዝኾነት ትስራሕ ነገር ሲ ከመይ ጌርካ ኢኻ ኣላደገምካያ ብዙሕ ግዜ ትነብር? ንኣብነት ወለድና ስፈ ነገር ይሰፍያ እሞ ካብኡ ንሳ እንደገና ክደግማ ከለዋ ስላደገማ ይነብራ። ሓንቲ ግዜ ምስ ወፀት ከመይ ጌራ እያ ተደጋጊማ ትመፅእ ክብሉ ከለዉ ናይ ኢንዳስትሪ ዘመን መፂእዎ። ካብቲ ኢንዳስትሪ ብዙሓት ሰራሕተኛታት ኣለዉ። መረዳእታ ይደልዩ። ኣብ ምንታይ ኩነታት በፂሑ፣ የፍሪ ኣለኹ ድየ፣ ሰራሕተኛታት ይሰርሑ ኣለዉ ድዮም? ካብኡ ካብቲ ኢንዳስትሪ ዘመን ከዓ ናብቲ ኢንፎርሜሽን ወይ ናይ ሓበሬታ ዘመን ልብል ኣምፂኦምዎ። ባዕሉ እዩ ቀስ ላለ ከም ህይወቶም እዩ። ኣብቲ ሓበሬታ ዘመን ፌስቡክ ዝተፈጠረሉ ግዜ እዩ። ሰባት ከመይ ገይሮም ክጋነዩ ኣለዎም፣ ቴሌኮሙኒኬሽን ዝተፈጠረሉ፣ ስልኪ ላተዳወልካ ምውጋዕ ዝተፈጠረሉ፣ ንእሽተይ እቲ ናብራሲ ቅልል ላበለ ላበለ ይመፅእ ማለት እዩ። ካብቲ ናይ ኢንፎርሜሽን ዘመን ዝነበረ እዩ፣ እዚ ላብ ዲጂታል ግዜ ኢና ንብሎ ዘለና። ብዙሓት ነገራት ተለዊጡ ናብራና፣ ብስሩ ጠቕላላ ህይወትና። ንኣብነትስ ኣብቲ ዕፅዋይ ክባይ ግዜ ዝነበረ ሰባት ለክትረክብ ፍቐዲኡ ገዛ ላተንከራተትካ ትኸድ ነይርካ። ሕዚ ክስዐ ናይ ቴሌፎን ምህላውሲ ክንደየናይ ጥቕሚ ከም ዘለዎ ኢና ርኢናዮ። ኣብ ምስ ሰባት ትራኸበሉ፣ ልክዕ ኣብ ውጭ ዘለዉ ሰባትስ ምሳኻ ብኣካል ከም ዘለዉ ኢኻ ተዋግዖ ብቐሊሉ። ብሓፂር ግዜ ነገራት ምስራሕ ትኽእለሉ ግዜ መፂኡ። ጽሑፍ ክትጽሕፍ ተደሊኻሲ ብቐሊሉ ኣብ ታይፕራይተር ገለ ታራ ሒዝካ ግዛዕ ቀደም ነበረ፣ ካብኡ ላ ኮምፒውተር ገለ ግዛዕ ነበረ፣ ኣብ ገዛኻ ኮንካ ሓደ ግዜ ትውድኦ። ከምኡ ከም ላለ ክመጽእ ከሎ እቲ ዘመን ሀዚ ካብኡ ዲጂታል ዘመን ኢሎምዎ። ዲጂት ማለት ኣሃዝ ማለት እዩ። ዲጂት ካብ 0 ክሳብ 9 ማ ዲጂት እዩ ዝበሃል ብእንግሊዝኛ ኣሃዝ እዩ። ዲጂታል ክብልዎ ከለዉ ከዓ ኣሃዛዊ እንተውዝ እኒኦ ስለ ስልሕ ገለ መለ ድማ ደልዮም እዮም። ስለዚ ናይ ዲጂታል ዘመን ይበሃል። እወ፣ እዚ ናይ ዲጂታላይዜሽን ሲ ኣብዚ መነባብሮና ዝፈጥሮ ተፅዕኖ እንታይ እዩ? ሶ እንታይ ይገብር ኣሎ? እቲ ኣነባብራና ቅልል የብሎ ኣሎ ማለት ሰብ ክነብር ከሎ እንታይ እንታይ እዩ ዝገብር? ንግዲ የካይድ እዩ፣ ይነግድ እዩ። ስለዚ ብኣካል ከይዱ ዝኾነ ዕዳጋ ክሰርሕ ዝነበረ፣ ማርኬት ፕሌስ ከዳሉ ዝነበረስ ኣብ ኢንተርኔት ተውፅኦ። ልክዕ ላፍቲ ጤል ከምዚ ናይ ኣውደ ኣመት ላልካዮ ነበርካ፣ ጤል ሒዝካ ከድካ እንደ እዩ ገለገለ ኢልካ ትዋገዮ ዝነበረሲ እቲ ናትካ ትሰርሖ ዘለኻ ስራሕ ላብ ኢንተርኔት ተእትዎ። ድሓር ካልኦት ሰባት ኣብ ርሑቕ ዘለዉ ኣብ ዝኾነ ሰዓት ብዘየገድስ ለይቲ ክርእይዎ ይኽእሉ እዮም። ኣብኣ እናሃለዉ ኦኬ ክገዝኣ እየ ይብሉ። ስለዚ ናይ ዕዳጋ ኣካይዳ ናይ ህይወትና ተቐይሩ ኣሎ። ካልኣይ ምስ ሰባት ክንነጋገር፣ ማሕበራዊ ምትእስሳር ክንፈጥር፣ ናይና ታለንትና እዚ ንኽእሎ ነገር ሲ ንሰባት ክነርኢ ንደሊ። ልቲክቶክ ልኡ እዮም መፂኦም ዘለዉ። ሕዚ ማሕበራዊ ምትእስሳር ፈጢርካ ብዛዕባ ዓድኻ ዘሎ ፖለቲካ፣ ኣካይዳ መንግስትኻ፣ ገለገለ ከዓ ተውቅዕ ተደሊኻ ልፌስቡክ ልመስሉ መፂኦም ዘለዉ እሱ እዩ። ኮሚኒኬሽን እውን ሕዚ ናብ ቢሮ ንኣብነት ሓደ ስራሕ ኣብ ቢሮ ኮይኑ ሕዚ ከምዚ ናትና ነገር እኒአስ እንታይ እንታይ ሰሪሕኩም እዙይ ሰሪሕና ኣለና እናተባልካ ክትመላለስ ከዓ ልክዕ ኢሜይል ኣሎ፣ እዞም መሰንጀራት ዘለዉ። ስለዚ ምስ ሰባት ዘለና ርክብ፣ ዕለታዊ ናብራና ከመይ ጌርና ፕላን ክንገብር ከም ዘለና፣ ቢዝነስ ክንሰርሕ ከለና ንገዝኦ ንዕድጎ ንሸጦ ኩሉ፣ ናብ ዝኾነ ቦታ ክንከይድ ተደሊኻ፣ ብዛዕባ ዝኾነ ነገር ክትመሃር ክትፈልጥ ተደሊኻ፣ ሕክምና ክትሕከም ተደሊኻ፣ እዚ ኩሉ እዙይ ሲ እቲ ዲጂታል ኣቕለል ኣቢሉ ኣብ ገዛኻ ኮንካ ክትሕከም፣ ኣብ ገዛኻ ኮንካ ክትመሃር ኣኽኢሉካ ኣሎ እዩ። ስለዚ ጠቕላላ ናብራና ሲ ቅልል ዝበለ ኮይኑ፣ እንዲያውም ከፍ ኢልና ስኢልና ከይንውዕል እውን መፍርሒ እዩ። ኮይኑ እዩ ኦልሬዲ ኮይኑ። ኣይ ሕዚ መብዛሕትኡ ሰብ ተጠቃሚ ናይ ዲጂታል እዩ ኦልሬዲ። ሎሚ ስልክ ዘይብሉ ሰብ የለን። እንደውም ስልክ ዘይብሉ ሰብ ብቻ ዘይኮነስ ሕድሕድ ሰብ ተች ስልኪ እዩ ከገዝእ ዝደሊ። ምክንያቱ ይመስለኒ ናብዚ ዲጂታል ዘሎ ዓለምስ ብደንቢ ጌርካ ንክትኣቲ ዝሓሻ መሳርሒ እዩ መስለኒ እዘን ስልክና። ብጣዕሚ እዩ መብዛሕትኡ ሰብስ ሎሚስ ዳርጋ ናብኦታትስ ላበለ ይኸድሎ እዩ። ካብ ፅልዋ ከመይ ትሪኦ? ከዚ ዘሎ እዚ ናይ ዲጂታል ኤጅ ሲ ኣባና ዘለዎ ፅልዋስ ከመይ ትሪኦ? ፖዚቲቭሊ ክኾን ይኽእል፣ ኔጌቲቭሊ ክኾን ይኽእል። እወ፣ ብመሰረቱ ከምዚ ንሓዝ፣ ሰብ ኣዳፕት ላገበረ እዩ ዝነብር። ማለት ብስሩ ከም ኣካላትና እውን ክቆርር ከሎ ሲ ኣያድካ ዝኾነ እንታይ ስሙ የውፅእ እዩ። ዝኾነ ሕብጥ ሕብጥ ዝበለ ነገር ይመፅእ። እቶም ፀጉሪ ሲ ክዕፀው ይምክሩ ዓይነት ማለት እዩ። ልክዕ ከምዚ ላተምሃርና ኣዳፕት ላገበርና ላለመድና ምስኡ ኢና ንኸይድ። ካብኡ ዘብዚ እኒኦ ብጀነሬሽን ንግለፆ። ንኣብነት ሓደ ወዲ 80 ዓመት ኣብዚ ኣለዉ፣ ወዲ 40 ዓመት፣ ወዲ 20 ዓመት፣ ወዲ 10 ዓመት። እቶም ወዲ 80 60 ካብ ዓመቶም እናሃለዉ እዮም ሞባይል ሒዞም ዝኾኑ። ስለዚስ ከም ተመላላኣይ እዮም። በቃ ዋይ መፂኡ ዶ ኢለ ፅቡቕ እዮም ክብሉ እምበር ጉዳዮም ኣይኮነን። ተወዲ 40 ዓመት ተመፂኻ ኣከባቢ 20 ዓመት ኣከባቢ እናሃለወ ገለ መፂእዎ ክኾን ይኽእል እዩ። ትልበዝሕ ህይወቱ ብቱ እዩ ኣሕሊፍዎ። ተወዲ 20 ዓመት ዘሎ ግን ገና ካብ ክውለድ ከሎ ትሒዙ ዝጀመረ እዩ። ስለዚስ ኣፈላላይ ይፍጠር ኣሎ መንጎና። ልትና መጀመርያ ዘሎ ደጋፊ እዩ። ነቶም ዓብዪ ሰብኣይ ኣለውና እዮም ዘለዉ፣ ካብ 40 ገለ መለ ዘሎ ንበሎ። ነዞም ኣናእሽተይ ዘለዉ ግን ናብርኦም እዩ። ናብርኦም ማለት እንታይ ማለት እዩ? ብዘይካ ንሱሲ ክሰርሑ ይኽእሉ እዩ። ብዘይካ ንሱስ ክመሃሩ ይኽእሉ እዩ ማለት እዩ። ሕዚ ኣብ ደገ ኢንተርኔት ተልጠፍ ነይሩ፣ ኣብ ዩክሬን ባንክታት ተልጠፉ ነይሮም፣ እንታይ ምኾነ ኢልኩም ትሓስቡ? ካባና ልገደደ እዮም ዝቕጠት ክኣትዉ ነይሮም። ኣባና ግን ኣብቲ ባህላዊ ናብራ ገና ናብቲ ዲጂታል ሊኣተና ስለ ዝነበርና፣ እቲ ካሊእ ባክኣፕ ሒዝናዮ ስለ ዝነበርና ኢና ንእሽተይ እንታይ ስሙ ሰርቫይቭ ጌርና ዝነበርና። ስለዚ እቲ ጠቕላላ ኣነባብራኻ እቲ ካሽለስ ተዝኾን ነይሩ፣ ቅርሺ ሲ ተልጠፍእ ኤንድ ኢንተርኔት ሻትዳውን ተዝኾን፣ ጠቕላላ ህይወትካ ሚዝሪ ይኣተሎ ማለት እዩ። ስለዚ ምሳና ላተወሃሃደ ይኸይድ ኣሎ። ካብ ሓጋዝስ ጠቕላላ ብለይ ንሱስ ለይስራሕ ዓይነት ኢና። ዛትስ ዋይ ኤጅ ንብሎ ኣለና። ጠቕላላ እቲ ዕድመ ናይ ዲጂታል ግዜ ንብሎ ኣለና እውን ብኡ እዩ። ብጣዕሚ ንመፅእ ኣለና ኢና። ናብዚ ነገር ሱስ ኦልሞስት ዳርጋ ኣቲና ኢና። ሕዚ ኣብ ዝኾነ ይኹን መስርሕስ እኒኦ እዩ። ኣብ ቴክ ዘይጥቀሙ ሕዚ ዩኒቨርሲቲ እኳስ ኣቲኻ ሬጅስተር ክትገብር ክኾን ይኽእል፣ ኢቭን ንክትመሃር ይኾን ይኽእል፣ ብጣዕሚ ከድልየካ እዩ። ኣብዚ ሶሻል ላይፍ ኢቭን ዋላ ኣብዚ ዕፅዋ ክባይ ከም ዝገለፅካዮስ ብደንቢ ኤክስፒሪየንስ ጌርና ኢና። ከምዚ ክንደናይ ዝኣክል ዓብዪ ቫልዩ ከም ዝነበረና፣ ክንደናይ ዝኣክል ህይወትና ፅቡቕ ፈጣሪ ነገር ኮይና ንነብር። ናይ ካልእ ላብራ ኢኻ ትነግረኒ። ኣብዚ ናይ ዲጂታል ዘሎ ዘመን ሲ፣ እዚ ገናሒኡ ሲ መን እዩ ኢልካ ትሓስብ ሕዚ? ኣክቹዋሊ ከምዚ እዩ ማለተይ፣ ምስ ልበይና ከይንወስዳ እየ ዝፈርሕ። እታ ዲጂታል ትበሃል ሰብ እዚ እኒኣ ይኹንቲ። ሎው ኦፍ ኣትራክሽን ዝበሃል ሲ፣ እቲ ፍልስፍንኡ ገለገለ ንረስዕ እዮ እሞ፣ ንኣብነት ሰለስቴና ኣብ ዝኾነት ቦታ ከተማ ንምስርት ንበል። ደሓር ከተማ ስለ ዝተመስረተት ማይ ነእትወሉ፣ ኤሌክትሪክ ነእትወሉ ይበሃል። ደሓር ዝኾነ ሰብ ኣብ ገጠር እየ እኒኦኹ ርሕቕ ኢለ እዮ እሞ ላብኣቶም ክሕወስ ምእንታን ኤሌክትሪክ ኢሉ ይመፀካ። ምእንታን ማይ ኢሉ ይውስኸካ፣ ይውስኸካ እሞ ይዓቢ። እቲ ከተማ ከመይ ኢሉ እዩ ዓብዩ? መን እዩ ዓብይዎ ተልካ፣ ሕዚ ጀመርቲ ኢኻ ትፈልጦ እምበር፣ ብድሕሪኡ እማ ሳሳቶም እዮም ላዝሰሓቡ። እቲ መብራህቲ ዝሰኣነ መብራህቲ ምእንታን ኢሉ ይመፅእ። ድሓር ምስ መፀስ ይሰፍሕ እቲ ከተማ፣ ሰፊሕና እንደኒአና እሞ ካሊእ ወስኹልና ኢኻ ትብሎ። ቴሌኮሙኒኬሽን ደ ትብሉና ገለ መለ ላልካ ትኸድ። ልክዕ ከምኡ እዩ እቲ ኣብ ናይ ኣውሮፓ ናይ ኣሜሪካ ዘሎ ናይ ኢንዳስትሪያል ሪቮሉሽን ግዜ እናሰፍሐ ላሰፍሐ ክመፅእ ከሎ ናብ ትምህርቲ ኣእትዮምዎ። ናብ ትምህርቲ ልመፅእ ከዓ ኩሉ ግዜ ዝተረጋገፀ ፕሩፍ ዝተገበረ ዓይነት ማለት እዩ። ከም ቲዮሪ ኮይኑ ይመፅእ፣ ሰባት ክመራመረሉ ትገብሮ። እቲ ዝተመራመረሉ ዘሎ ላብቲ ኢንዳስትሪ ይምለስ። እቲ ኢንዳስትሪ ከዓ እንደገና ሰው ክሰርሕ ከሎ ፀገም የጋጥሞ። ድሓር ላብዚ ይመፅእ። ንሳቶም ሃመይ ላበለ ከይዶም ላዓበዩ ላገዘፉ ላገዘፉ ከይዶም። ካብኡ እቲ ናይ ሰባት ኣተሓሳስባ ናይ ውልቃዊነት ኣተሓሳስባ እዩ ዝመፅእ። ስለዚ ናትካሲ እንታይ እዩ ዝበሃል ዘሎ መሰለ እዩ ግቡኦ እዩ ትብሎ ጉዳይ እዩ። ኣብዚ ኮመን እዩ እቲ ማሕበራዊ ጉዳይ ገለመለ ዝበሃል ነገር ላተረፈ እዩ ዝኸድ ዘሎ ብስሩ ብቱ ናይ ዓለም ትረንድ ዘሎ። ንዘብዚ እኒኦ ሳፖርት ይገብር ዲጂታል ከዓ በቃ ላሰርሐ ላሰርሐ ይኸይድ። ስለዚ መን እዩ ሓላፍነት ወሲድዎ ዝብል ባያዝ ላገበረ ክኸይድ ይኽእል እዩ ካብቶም ፈጠርቱ ጀሚሩ። ግን ኣብ ተንኽእል ነርና ኣብ ትግራይ ዘለዉ ዩኒቨርሲታት እና ትግራይ ዘለዉ ትምህርቲ ቤታት ንዘብዚ እኒኦ ኮንትሪቢዩት ላገበሩ እዮም ዝኸዱ። ዓርሰይ ሀዘስ ዝተወሰነ ፔፐራት ፅሒፈ ወይ ዝኾነ ናይ መመረቕየይ ፅሑፍ ገለ ፅሒፈስ ላበይ ወሲኸዮ እኒኹ ናብቲ ናይ ዲጂታል ኮንትሪቢዩት ገይረ ዝሰራሕክዎ ሶፍትዌርስ ላብኡ የእትየ እየ ዘለኹ ማለት እዩ። ስለዚ በዓል ዋንኡ ከም ዘይብሉ ናይ ዓለም ኣጀንዳ ከም ዝኾነ ኢልካ ገምቶ። ዝኾነ ሰብ እንተደልዩ ሲል ከልኦ የለይ ማለት እዩ ብኻሊእ ይበሃላ። ኤግዛክትሊ። ንስኻስ ናይ ባዕልኻ ብሱር ለይፍለጥ ሶፍትዌር ሰሪሕኻ ዲጂታል ኣቑሑታት ሰሪሕኻ ኣብ ገዛኻ ትጥቀም ከም ደስታኻ ትኽእል ኢኻ። ዓቕሚ ጥራሕ ክህልወካ ኣለዎ። ምስቶም ዘለዉ ክናበብ ጥራሕ ኣለዎ ዓይነት ማለት እዩ። እሺ፣ ካብ ሕዚ በእንትን ደረጃ ኣብ ከምዚ ለዋጋናይ ተኮይኑ መጀመርያ ቅድሚ ናብዚ ምእታይና ለ ኦልሬዲ ሰንፋለጥ ትካል ምልካ ይፈልጥ እየ። ኣዞም ባል ምስ ዲጂታላይዜሽን ኣተሓሒዙ ዝሰርሖም ስራሕትታት እንታይ እዩ? ኣብ ናይ ትግራይ ዘሎ ክኾን ይኽእል፣ ኣብ ዓለም ክኾን ይኽእል። ዘለኻስ እንታይ ዓይነት ፅዕንቶ ከሕድር ኢልኩም ምስ ትገብሩ? ሶ እቲ ናይ ዲጂታል ሪቮሉሽን ይኸይድ እሞ ፕሪዲክት ክንገብሮ ንኽእል ኢና። ሕዚ ላበይ ገፅ እዩ ዝኸድ ዘሎ? ከምዚ መኪና ላብ ፀጋምካ ተሓሊፋስ ላበይ ከም ትኸድላ ከም ትፈልጦ ዓይነት ማለት እዩ። ሶ እዚ ክንከድ ከለና ብዓቕምና እንታይ ክንሰርሕ ንኽእል ኣብ ትግራይ? ሓደ እቲ ህዝብና ላፍቲ ዲጂታል ማሕበረሰብ ዝበሃል እኒኦ። እቲ ማሕበራዊ ሚድያ ሳሳቱ ኢንተራክት ዝገብር ዘሎ ተፈላለየ ብዙሕ ነገር ንግዲ ንነግድ ዘሎ ብምሉእ ዲጂታል ማሕበረሰብ ኢና ንብሎ። ስለዚ ላፍተው እኒኦ ልክኣቲ ትምህርቲ የድልዮ እዩ። ልኡል መስል ኣፍልጦ ናይ ኣፍልጦ ደረጃ ክወሃቦ ክእል ኣለዎ። ኣፍልጦ ማለት ክፈልጥ ማለት እዩ፣ ሶሪ። ልኡል ሕግዙ ሶፍትዌር ምምዕባል፣ ናብ ዌብሳይት ዘሎ ሰሪሕኻ ምቕራብ፣ ትምህርቲ እውን ክወሃብ ገዝኡ ኮይኑ ክመሃር ምግባር፣ ከምዚ ሕዚ ነውግዖ ዘለና ብትግርኛ ጌርካስ ብቲ ቋንቁ ብቲ ባህሉ ንኡ ንክርድኦ ምግባር ሓደ ዓብዩ ስራሕ እዩ። ድሓር ኣሃዝ ፕላትፎርምስ ክንሰርሖ ከለና ክንምስርቶ ከለና ከም ኣሃዝ ከም ትካል መጀመርያ ኣብ ትምህርቲ ዲጂታል ሊትሬሲ ተባሂሉ ክወሃብ፣ ቀፂሉ ዘሎ ሶፍትዌር ነማዕብል፣ ትካላት ዌብሳይት ክውንና፣ መረዳእተአንሲ ዲጂታላይዝ ክገብርኦ። በቃ ትካልካ ዲጂታላይዝ ተገይሩ ማሕበረሰብካ ናብቲ ዲጂታል እንተኣትዩ ኮይኑ ቢዝነሳትካ ድሕር ላብኡ ኣትየን ኮይነን መንግስትኻ እውን ላብኡ ተኣትዩ እቲ መንግስቲ ዲጂታል መንግስቲ ይበሃል፣ ዲጂታል ገቨርንመንት። እቲ ህዝቢ ዲጂታል ሶሳይቲ ይበሃል፣ ዲጂታል ማሕበረሰብ ወይ ሕብረተሰብ ትብሎ። እቶም ቢዝነሳት ከዓ ዲጂታል ቢዝነስስ ኮይኖም ይኣትዉ። ሶ ልዙይ ንክንሕግዝ ኢና ኣቲና ዘለና። ካብኡ እሱ ከም ዘለዎ ግን እቲ ትምህርቲ ብትምህርቲ ጥራሕ ክወስዳ ሓንቲ እቲ ትምህርቲ ፐርሰናላይዝድ ለርኒንግ እዩ ቀፃሊ ዘሎ ግዜ። እንታይ ማለት እዩ? ልክዕ ከምዚ ዩቲዩብ ክትርኢ ከለኻ ቲክቶክ ሲ ስኻ ብዝረእኻዮም ንስኻ ትፈትዎም ጥራሕ እዮም ዝመፁኻ። ስኻ እወ እቲ ናይካ ዘሎ ስምዒት ላረአይ ማለት እዩ። ልክዕ ከምኣ እታ ትምህርቲ እውን ስኻ ብትደልዮ ዓይነት እዩ ክመፅእ። ከምዚ ናይ ሕዚ እኒኦ ዩኒቨርሲቲ ከፊትካ ገለመለ ዝበሃል የለይ። ሶ ልዙይ ሲ ዓለም መፅእ ኢላስ በቃ እዚ እኒኦኩም እያ ተጠቐሙ መን ደኾን እያ መፅኡ ካብ ክበሃል ናይ ባዕልና ክንፈጥር ኣለና ተባሂሉ ኣሃዛዊ.com እታ ኣሃዛዊ ዝበልካ ዓንቶ እታ ፕላትፎርምና እታ ትምህርቲ መምሀሪትና እያ። ሶ ሉቲ ፐርሰናላይዝድ ለርኒንግ ሲ እናተዳለና ክንፀንሕ ኢልና ኢና ጀሚርና ኢና ማለት እዩ። ኣበይ ደረጃ እኒኦ ሕዚ ኣሃዝ ፕላትፎርም ኣሃዛዊ? እወ፣ እታ ኣሃዛዊ ሕዚ ናብ 350 ካብ ዝኾኑ ሰባት ኣለዉ ዝመሃሩ ኦንላይን። ሶሻላይዝ እውን ይገብሩ እዮም፣ ግን ፕሮፌሽናል ነገር እዩ። ከምዚ ናይ ማሕበራዊ ሚድያ ናይ ሶሻል፣ ኣይ ሚን ፌስቡክ ዓይነት ዘይኮነስ ብዛዕባ ሞያ ብዛዕባ ፍልጠት ገለገለ ለዋግዕሉ ኤርያ እዩ እና ተሰሪሑ ቨርዥን 1 ሪሊዝ ተገይሩ ሰባት ይጥቀምሉ ኣለዉ። ካብኡ ላሰራሕኻ ኢኻ ትኸይድ፣ ግን ተቋርፆ እንታይ ስሙ ይኾን እዩ ናይ ዲጂታል። ለሎ እንትን ኸ ከምዚ እንታይ ነዮ ሲ ሎሚ ሎምስ እንታይ ይበሃል ይመፅእ ኣሎ ዜናስ ማለት መሽረ ነይረ። ከምዚ ሕጊ ይወፅእ እሞ ካብኡ ዝኾነ ነገር ትገብር ሞስ ሕጊ ይወፅእ፣ ካብኡ ነዚ ሕጊ ተትግብርስ እኒኤካ። ሕዚ ንኣብነት ብትካል ተቋቒምካስ ዝኾነ ነገር ምስራሕ ትጅምር ተለኻስ ዝኾነ ሕጊ እኒኦ፣ ካብዚ ሕጊ ሰይ ትወፅእ። ሎሚ ግን እዚ ናይ ዲጂታል ቴክኖሎጂ ነዞም ሕግታት በሊፆም፣ ብጣዕሚ በሊፆም ከይዱ፣ ፈጢኑ ሓሊፎም ከይዱ ሲ ካብኡ ብጣዕሚ እንታይ ዝበሃል ክኾን ኣለዎ። ኣነ እንደገና እንታይ እኒኦስ፣ እዚ ማሕበረሰብና እና ዝለሎ ዲጂታላይዜሽን ሃመይ ትሪኦ ኣፈላላዩ ማለት እዩ። ብጣዕሚ ዝተረሓቐ መሲሉ ይስምዐና፣ ኣነ ዝተሓስብ ተለኹ። ዲጂታል ዲቫይድ ይበሃል። ባይ ዘ ወይ ብጣዕሚ እዮም ዝጭነቑ እቶም ናይ ደገ እውን ዘለዉ ማለተይ። ዓለም ከም ሓደ ባይ ዘ ወይ ብሳይነስ ዓይኒ ኩላህና ናይ ዓለም ህዝቢ ኢና፣ ከም ሓደ ኢና ንሪኦ። ድሕሪኡ እቲ ሓደ ክህልዎ ከሎ እቲ ሓደ እውን ማለተይ ዝኾነ ነገር እንድሕር ፋይንድ ጌርካሲ ነቲ ሓደ እውን ከመይ ገይረ ክጠቕሞ ኣለኒ ሓቢርና ስለ ንወፅእ። ካብኡ ክገርመካ ብቲ ናይ UN ሪፖርት ዘሎ ፍርቂ ዓለም ኦፍላይን ዳርጋ እዩ። በቃ ካብቲ ናይ ዲጂታል ናይ ኢንተርኔት ኮኔክት ዝገብርሲ ዳርጋ ዝተበተኸ ኢልካ ግምቶ። እንታይ ማለት እዩ? ኢንተርኔት የለ ይኾን ኢሉ ኣሎ። ንኣብነት ኣብ ትግራይ ኣብ ገጠር ዘሎ ሓረስታይ ኢንተርኔት ዝጥቀም ክንደይ እዩ? ኔግሊጂብል፣ ብሱር ዳርጋ የለ ኢልካ ሓዞ። ሶ ዘውዚ እኒኦ ዲጂታል ዲቫይድ ይብልዎ። በቃ ነንበይንና ዓለም ብስሩ ባህልና ግዛዕ ምዛዕናስ ብስሩ ዘይክንጋነ ንኽእል ኢና። ወግዕና እዚኦም ባህላዊ ናብራ ዘለዎም ገለ መለስ ክኽሉና ይኽእሉ እዮም ኢልኩም ሕሰቡ እሞ፣ ካብኡ ላፍቲ ናሕና ክንመፅእ ከለና እቲ ትኽክለኛ እንታይ እዩ ዝግበር? ኣዳፕት እዩ ዝግበር። ከምቲ ዓንተው ዝበልክዎ ላለመድካ ትኸይድ። ልክዕ ቆልዓስ ክዓቢ ከሎ ዝኾነ ከይተረድኦ እናሃለወስ ላገዘፈ ይኸይድ፣ ካብኡ ዓብዩ ይኸውን። ከይተረድኦ እቲ ከባቢ ዘሎ ላለመዶ ይኸይድ፣ ንኡ መሲሉ ይዓቢ። ስለዚ ንሕና ምስቲ ዓለም ክንመስል ክንክእል ኣለና። ዝኾነ ንሰርሕ እሞ ንኣብነት ዲጂታል ቴክኖሎጂ ቢዝነሳት እኒአናስ ሶፍትዌር ሰሪሕና። እቲ ንሰርሖ ኣለና ሶፍትዌር ንብዙሓት ትካላትና ቢሮታት ናይ ትግራይ ሂብናየን። ዝኾነ ነገር ኣፍሪስና፣ ንኣብነት ካብ ሓደ ናብ ባንኪ ተሰሪሕናስ ካብቲ ባንኪ ናይ ገንዘብሲ ክቕነስ ክውሰኽ ጌርናዮ። ግን ከይድና ብኣካል ግን የሰረቕና ኢድና ኣቲና። ብምንታይ ይኽሰሱኻ? ዓብዩ ሕቶ እዩ። ሶ እንታይ ክገብር ኣለዎ መሲልካ? እቲ ሕጊ ዘሎ ናይ ትግራይ ኣዳፕት ክገብር ኣለዎ ምስኡ። ቴክኖሎጂ ክኣትዉ ከሎ ምስ ቴክኖሎጂ፣ ጨረራት ተኣትዮም ኮይኖም ምስ ጨረራት፣ ድሮን ትመፅእ ከላ ምስታ ድሮን፣ ከም ኣንኣውተራይዝድ ዩዝ ተልዩ ሲ ከምዚ ጌርና ክነብሎ ክንከሶ ኣለና። ብዘውዚ እኒኦ ጌርና ሕጊ ኢና ንዳንዮ ክትብሎ ኣለካ። እዚኣ ሓንቲ እያ። እታ ካልኣይቲ ድማ ኤቲክስ እዩ፣ ንማሕበረሰብ ዝወሃብ እዩ። ስነ ምግባር። ከምዚ ከምዚ ክትጥቀሙ ከለኹም ከምዚ ኢለ ከየታልኹም ኢልካ ንወይኑ እዩ። ኤቲክስ ግን ለኣኻ ጌጋ እዩ ትብሎ፣ ኣብቲ ኢንተርኔት ኣይተዋጋ። ንኣብነት ፎቶ ዘይብሉ ስሙ ዘይትፈልጦ ሰብ ከዋግዓካ ከሎ ደስ ኣይብለካ። ሓበሬታ እውን ሼር ኣይትገብሮ። ሶ እስኻ እውን ከምኡ ኣይትግበር ዝብል እዩ እቲ ስነ ምግባርና። ዝተፈላለየ ባክግራውንድ ምስ ዝተፈላለዩ ህዝቢ ካበይ ካብ ለውግዕካ ኣሎ ይትፈልጦ እዩ፣ ብዙሕ ነገራት ስለ ዘሎ ምስ ስነ ምግባር ዝተተሓዘ እውን ነቲ ዲጂታል ማሕበረሰብ እውን ኢና ንምህሮ ማለት እዩ። ምስቲ ዲጂታላይዜሽን ተተሓሒዙ። ዲጂታላይዜሽንስ ከመይ ናብ ኢንዱስትሪ ናብ ፍጥነት ዝብለሉ ዝለውጡ ሲ ካብ ለለ ምስ ናይ ውልቀ ሰባት ለለ ከመይ ምስኡ ማዕረ ማዕረ ክኸውን ይኽእል? ጽቡቕ። እንታይ ስሙ ዶ ምስ ምንታን ምስ ትግራይ ክንረዳዳእ ሲ ናይ ማይ ፋብሪካ ኣሎ ንበሎ። ቀላል ናይ ማይ ፋብሪካ ማለት ካብ ማይ ቢሉስ ዓሺጋ ተውፀልካ መወዳእታ ማለት እዩ። ሕዚ ካብዛ ናብ መጀመርያ ተኣተወላ ኣትሒዛ ክሻብ እዛ ተፋብሪካ ትወፅእ ዘሎ ናይ ሜካኒካል እና ኤሌክትሪካል ስራሕቲ ኣለዉ። ይዕሸግ፣ ኢንፎርሜሽን ይውስኾ ገለገለ። ካልኣይ ልኡ ኦፕሬት ዝገብሩ ሰባት ኣለዉ። ሳልሳይ ከዓ እንደገና ምስ ወፀት ሳፕላይ ቼይን እኒኦ፣ ሎጂስቲክስ ማለት እዩ። ላበይ ገፅ ከይዱ፣ ክደይና ቢልና፣ እንደይ ተሸይጡ ገለገለ። ስለዚ ካብ ክጅመር ዘሎ ክሻታ መወዳእታ ዘሎ መረዳእታ ናይቲ ቢዝነስ ፕሮሰስ ምሓዝ ሓደ ዓብዪ ጉዳይ እዩ። እንታይ ይብልዎ እሱ፣ ERP ዝበሃል ዓበይቲ ሲስተማት ኣለዉ፣ መሰቦ ገለገለ ዝጥቀሙሉ። ኢንተርፕራይዝ ሪሶርስ ፕላኒንግ ማለት እዩ። ኢንተርናል ፕሮሰስ ዘለዉ ስራሕቲ ብቲ ዲጂታላይዝ ተዘይገርካዮ ውሳነ ክትውስን ኣይትኽእል። ምፅእ ኢሎም ሳም ዝኾነ መዓልቲ ሲ ካብ ዕለት 8 ክሻብ 30 ክንደይ ጎማ ኣውፂኹም ኢሎም ይሓቱኻ። ወረቐት ክንደይ ኢኻ ክትእክብ ዲኻ? ኣንሕና ካብ ዕለት 1 ኢና ዝዳሊና ነርና ዲኻ ክትብሎም፣ እሺ እዩ። ሶሊ ተብዝንዮ ሶፍትዌር የድልዮም። ይሰርሕዎ እዚ ድሓር ካብ ክንድዚ ዕለት ክሳብ ክንድዚ ወፂኣ። ንምንታይ? ዳታ ስለ ዝተመልአት። መጀመርያ ሕድሕድ መዓልቲ ስለ ዝምላእ። ሶ እዚ እቲ ፕሮሰስ እኒኦ። ቀፂሉ እቶም ኣብዚ ዘለዉ ቴክኖሎጂታት እቶም ሰባት ኣብኡ ዝነበሩ ሮቦት ተንገብሮም ከ ልብል ናብቲ ዘመናዊ ሕዚ ከዓ እንደገና ይመፅእ ኣሎ። እቶም ኣብኡ ዘለዉ ሰባት ሪፕሌስ ይግበሩ። ሮቦታት እዮም ባዕሎም ይውድእዎ። ቤዝድ ኦን ሩል እዮም። ቤዝድ ኦን ብቲ ዝተዋሃቡ ሕግን ዝተዋሃቦም መረዳእታን መሰረት ገይሮም ኦፕሬት ይገብሩ። እሱ ሕዚ ኢንዳስትሪ ሲ ዲጂታላይዝ ምግባር ልብል ኢንዳስትሪ 4.0 ኢሎም ናብ ዓለም ኣውፂኦም ኣለዉ። ከመይ ገይሩ ክስራሕ ኣለዎ፣ እሱ ክተተኣታቲ ከለኻ እንታይ እንታይ ክተማልእ ኣለካ፣ ቴክኖሎጂ ከመይ ክኾን ኣለዎ ዝብል እዩ። ስለዚ ጠቕላላ እቲ ናይ ኢንዳስትሪ ብምሉእ እዩ። ግን እቲ ዲጂታል ዝበልናዮ መጀመርያ ዲጂታል ሓጊዙ ስራሕቲ የስርሐካ፣ ከምታ ናታ ቢዝነስ ዝበልናዮ። ቀፂሉ ግን ዲጂታላይዝ ይግበር እዚ እሞ ሰብ ይውፃእ፣ እቲ ዲጂታል ልመርሖ ቢዝነስ ይኸውን ዓይነት ማለት እዩ። ብኻሊእ ኣበሃህላ ስረ ኣብ ነፋሪት ላኸድካ ነርካስ ኮምፒውተር ትመስል እኒአቶም ኣብኡ ምስኡ ገይሮም ሓበሬታ ላረአዩ ሰባት ይዝውርዋ ነይሮም። ሕዚ እዞም ሰባት እዚኦም ይፅንሑ ብስሩ ተው እኒኣ እሞ ድሮን ንስደድ ትብል። ድሮን ሰብ ኣልባ እያ፣ ኩሉ ኮምፒውተራይዝድ እያ፣ ባዕላ እያ ትመርሖ ዘላ። ክሳራ ንቕንስለና እዩ። ባዕላ ሪኣስ ለርን ገይራስ ጠቕላላ እያ ተብለልካ ዘላ። ስለዚ ሰባት ካብ ስራሕ ይወፁ ኣለዉ እዮም፣ እዚ ፍሉጥ እዩ። እወ ግድን እዩ። እታ ፅብቕታ ነገራ ኣኩሬሲ ይመፅእ። ጌጋ ምግጋይ የለይ። ድቅስ እየ ግዛዕ እየ ዝበሃል ነገር የለይ። በቃ ብታ ዝረአየታ ከምፀለ ዝሓሸ ነገር እዩ። ሕዚ እዚ ናይ ደገ ለሎ ኢንዳስትሪ እንደገና ብጣዕሚ ሂውጅ እኒኦ ፍጥነቱ በተለይ ብጣዕሚ እንታይ ይበሃል እኒኦ። ሕዚ ዝኾነ ናይ ኤንቪዲያ ነይሩ እንትን ዶክመንተሪ ላረኹሲ ሓደ ሓደ ካምፓኒታትስ ናይ ሰብ ነገር ተኪኡ ክሰርሕ ዝኽእል ሮቦታትስ ኣፕላይ ምግባር ጀሚሮም እዮም። እዚ ደገ ለሎ ማለት እዩ። ካብኡ መዓልታዊ 30 40 ገለ ማሽነሪታት ለፍሪ ነበረ ትካልስ ናብ 500 600 የፍሪ መዓልታዊ ማለት እዩ። ፕሮዳክቲቪቶም ብኡ ልክዕ ሃይ ላኾነ ይኽእል። ካብኡ ኣባና እንደገና ጋና እንትን እኒኦ። ሕዚ ክሰርሕ ዓቕሚ ዘለዎ ኣካል ኸ እኒኦ ኢልኩም ትሓስቡ ዶ? ከምዚ ኣብዚ ዲጂታል ኦልሬዲ ትነጥፉ ኣለኹም። ናሆም ዓይነትስ ቀልጢፉ ከብፅሐና ዝኽእል ከድልየና እዩ፣ ግዴታ ከድልየና እዩ። ድሕሪት ተተሪፍካ ኦልሬዲ ዝኾነ ከስተመር ኮንካ ናይ ምቕራይ ዕድልካ ደስ ይሻላል። እዞም ሰብ እና ሃሙ ኮይና ንኬን ኣሪ ዝገብረና ሲ እንታይ ብሃመይ ኢና ንመፅእ ንኽእል? ፋብሪካታት ማይ ብሓደ ግዜ ብትንትን ኣቢሎም ሰብ ብሓደ ግዜ ይወስድ፣ በቃ ክጭነቕ የብሉ። ቀፂልና ንደሊ ደሊቨሪ እዩ። ንኣብነት ገዛይ ኮይነ ሲ ምግቢ ክእዝዝ ይደሊ። ድሓር ብሓደ ግዜ ኣምፂኦም የቕምጡልካ እቲ ንበልዖ ምግቢ። ቀፂሉ ናይ መንግስቲ ዝኾነ ሰርቪስ ክትደሊ ከለኻ ቢሮ እየ ግዛዕ ላንኳሕኳሕካ ትውዕል የብልካ፣ ገዛኻ ኮይንካ ኣይዲ ሃቡኒ መታወቂያ ሃቡኒ ኢልካ ኣፕላይ ትገብር፣ እቲ ፕሮሰስ ተገይሩ ንዓ ፈርም ኢሎም ፈሪምካ ወይ ትኸድ ብሓደ ግዜ ወዲኦም ንገዛኻ ይሰዱልካ። እዞም ብምልኦም እዚኣቶም ብሓደ ንክኸዱ መጀመርያ ዝኾነ ሰረት የድልየካ እዩ። ብቐሊሉ ይስራሕ እዩ። ንኣብነት ንሕናስ ኣሃዛዊ ልብል ሰሪሕናዮ ዝኒአናስ ፎር ዩር ሰርፕራይዝ ዓበይቲ ፕሮጀክትታት እዮም። እንደውም ትማል እኳ ላውቃዕና ነርና እኮ ክሻብ 50,000 ዶላር ኣካባቢ ሲ ኮስት ዝገብር ልክትሰርሓ ጥራሕ እየ ኣለካ ኣለኹ። ክትሰርሓ ጥራሕ 50,000 ሕዚ ብናትና ካልኩሌት ተትገብሮ ነርካ ብ100 ካልኩሌት ተገርካዮስ 50 ሚልዮን ኣካባቢ ማለት እዩ። ንሱ ንሰርሕ ኣለና። ዘን ምስ ሰራሕና ኸ ዝኾነ ስራሕ እኮ ክፍጠረካ ኣለዎ። ትምህርቲ ቤታት ተዘይኣትየን እንታይ ኢልካዮ እሞ ትርጉም ለሎ ይኾነ። ባዕለይ እየ ተምሃሮ እምበኣር ከምህር እየ ተኢለ ፍቓድ ሃቡኒ ክብል ኣለኒ። ፍቓድ ከዓ እንደገና እንታይ ኢኻ ትብለኻ ይብሉኻ፣ ኣይፈልጥዎ ኣይተረዳእኒ ክብሉኻ ይኽእሉ እዮም። ሶ ዘውዚ እኒኦ እዚ ኮምፕሊኬትድ ዝኾነ ነገር ኣንደርላይንግ ዝኾነ ሲስተም የድሊ። ከምዚ ኮምፒውተር ኣሎ ሃርድዌር፣ ትግራይ እያ እታ ሃርድዌርና፣ ኣብ ልዕሊኣ ኦፕሬቲንግ ሲስተም ፅዕና ስርዓት እዩ ዝበሃል። እዚ ናይ መንግስቲ ስርዓት ዘሎ መዋቕራዊ ገለገለ ማለት እዩ። ልክዕ ከም ፅርግያ እዩ ለገልግለካ፣ ከምዚ ማይ ኢኻ ድሓር ናብ ማይ ቱቦታት ተዘርጊሑ ፅርግያ እኒኦ፣ ናይ ኤሌክትሪክ እኒኦ፣ ናይ ኢንተርኔት እኒኦ ወዶ ሕዚ ማይ መፀ ደይ መፀቲ እዩ ኣናዘር ኢሹ። ማይ ታኾንኩም ለይ ትሰዱ ኢኻ ትብሎም። እቲ መሰረተ ልምዓት እቲ ናይ መጀመርያ ዘሎ ግን ተዘርጊሑ ኣሎ። ሶ እቲ ናይ መንግስቲ ንዘውዚ እኒኦ ክቕበል ዝኽእል ባይታ ከዳልወልካ ኣለዎ። ካምኣ ኢልና እንተኸይድና ስቕ ኢልና እንተኸይድና ግን ዕዳጋ ኢና። ወይ እንታይ ክንገብር ኣለና መሲልኩም? እቲ ዲጂታል ፅቡቕ ዕድል ስለ ዘለዎ ኣሃዛዊ እኒአና ወዶ ኣብ ኬንያ ከይድና ንሸጦ ንወዳደር። ምስ ደቂ ኬንያ ኮይና ሰብ ኬንያ ይዕብዩ ኣለኹ ወይ ደቡብ ሱዳን፣ ሱዳን ክሓስብ ኣለኒ ማለት እዩ። እሱ ከዓ እንደገና ንኣና ከቢድ እዩ። እንታይ ናታቶም ቋንቋ ንክንፈልጥ ገና ብስሮ ብዙ ኢለ ዓደልናስ እናበሉ ከቢድ እዩ። ዲጂታላይዜሽንስ ከመይ ናብ ረብሓና ክንውዕሎ ንኽእል? ፅቡቕ። ሕዚ ዝኾነ መንእሰይ እኒአኒ ኣብ ቅድመይ ንስኻ ክሓስብ እየ። ሶ ዲጂታላይዜሽን ተጠቒምካሲ ከመይ ጌርካስ ምንባር ትኽእል፣ ቅልል ኢሉ ናብራኻ እዩ። ሞባይል ትጥቀም ኣለኻ። ሶ እቲ ሞባይል ብምጥቃም ስልኪ ድውል ኣቢልካ ብቐሊሉ ነገራት ትውድእ። ገንዘብ ክትሰርሕ ደሊኻ ኣለኻ፣ ስራሕ ክትሰርሕ ንምንታይ ላብ ምቑፃር ትኸይድ? ኣብ ዩቲዩብ ተእቲ ዝኾነ ዝተፈላለዩ ነገር ዋላ ብሞባይልካ ጥራሕ ወይ ኣብ ቲክቶክ ተእትዎም፣ ዘን ዩ ሜክ ማኒ። ሳሳትካ ዕዳጋ ተካይድ ኣለኻ ማለት እዩ። ፅሑፍ ፕሮፖዛል ኣምፅእ ትበሃል፣ AI ፊት ትገብሮ። ኣነ መን ደኾን እየ ዝበሃል፣ እዚ ይሰርሕ፣ ሃምዚ ሃምዚ ኣገልግሎት ይህብ ነይረ፣ ሻብ ክንድዚ የቢለ ብክንድዚ ዓመተ ምህረት ተመስሪቱ፣ ዘን እዚኣ እዚኣ እኒአትኒ፣ እዚአን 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 መሰረት ጌርካ ኣውፀለይ ትብሎ፣ ይህበካ። ዶክመንትኻ ኣፅሪኻ ብቲ ናይካ ኣምሲልካ ሒዝካ ትኸይድ። ቀሊል ኮይኑ ኣሎ። ባንክታት ኣለዉ። ሕዚ እቶም ባንክታት እዚኣቶም እንታይ ኢኻ ክትጠልብ ድሕሪኡ ቀፂልካ? ኣይ ገዛይ ኮይነ እየ ልደሊ። ሶ ኢንተርኔት ባንክ ወይ ዲጂታል ባንክ ዝኾነ፣ ኣይ ሚን ሞባይል ባንክ ተሊኩም እምበር እንታይ ክገብር ላኹም ክመፅእ ትብሎ። ካብኡ ብትራንስፈር እንዶ ንተዓዳደግ ትብል፣ ብኣካል ክትራኸብ እየ ትደሊ። ሶ እንታይ ይኾን ኣሎ? ጠቕላላ እቲ ሓደ እቲ ናብራኻ ዘሎ ብምሉኡ ኣብኡ ተቢሉ ኣሎ። ትምህርቲ ንክትመሃር ተሪድካ ሻምናይ ወዲኤ ታሽዓይ ገለመለ ላልካ ምኻድ የድልየካ እየ። ካልእ ሰባትስ ድፋይን ንገበርዎ፣ ዋላ ኤክሰለንት ይኹን ብደንቢ ፐርሰናላይዝድ ዝኾነ ለርኒንግ ኤንቫይሮንመንት ትፈጥር። እንታይ ትገብር? እዚ እዚ ደልየ ነይረ፣ እወ ካብኡ ይምህረካ ትኸይድ። ጥዕናኻ ክትምርመር ተደሊኻ ከምዚ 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 ሲምፕቶም እኒአኒ፣ ምልክታተይ እንታይ እየ ኮይነ፣ እዚ እንታይ እንታይ ክወስድ ከምዚ ለለ ክትወስድ ትኽእል ኢኻ። ግን ኣማኽር ይብለካ። ተናእሰ ግን ነውሃብ ኣለካ፣ ናበይ ክትከድ ከም ዘለካ ከመይ ጌርካ ተማኽር። ምክንያቱ ናይ ጥዕና ምርመራ እውን ስለ ዘድልየካ። ናይ ሕርሻ ተደሊኻ ኣየናይ ድኹዕተ ተጠቒመ፣ ለየኑ ሓመድ እየ ክጥቀም ዝደሊ፣ ዘን ክንደየናይ ክንከባኸቦ፣ ኣየናይ ተኽሊ እዩ ፅቡቕ ልዚ፣ ክንደይ መዓልቲ ይወስዶ፣ መዓት ነገር። ሶ ጠቕላላ ህይወትና እዩ ዝቕይሮ ዘሎ እዩ። ኣኼባ ልምንታይ ኢኻ ላብ ብኣካል ትጋነ? ገገዛኻ ኮንካ ላተዳወልካ እንዶ ወደ እያ እንዶ ላይቭ እተሞ ኣውግዕ። ፕራይቬሲ ኮንሰርንታት ተልዮምካ ኮይኖም ከዓ እንደገና ዝኾነ ሕገ ውፅእ። ብዙ ኢና ክንከይድ ንኽእልና። I think ናብራና ኩሉ ላተቐየር ማለት እዩ። የብል ንኣቶ ዲና ኤጁኬሽን። ንኣቶ ኣለና ኦልሬዲ። ንኣቶ ኣለና። ነውግዕ ኣለና። ዲጂታል እዩ ኣቬላብል። እዚ ንስኻ ኣዘ ፍሪላንሰር ትሰርሕ ኣፕወርክ እኒኦ፣ ሊንክዲን ትሰርሕ። ሪዳክታ እኒኦ ማለት እዩ። ንስኻ ኣዘ ግራፊክ ዲዛይነር። እንታይ ምቁፃር ኣድልዩ እኳ። ተህዚ ነውግዕ ዘለና ቀደም እኮ በይንትና ኣዋጊዕና ስሒቕና ደሪፍና ኢና ንኸድ ነርና። ሎሚ ግን ላብ ህዝቢ እኮ ይወፍር ኣሎ እኮ፣ ይወፅእ ኣሎ እኮ። ናይ ሰለስቴና ወግዕ ዘሎስ ደገ ሰብ መዓት ሰብ እኮ ክሰምዖ እኮ እዩ። እንታይ ኮይንና ንጥቀም ኣለና ስዳ? ዘ ኦንሊ ቲንግ እንታይ ኢና ኣለና? ከምዚ ለመድናዮማ ከምዚ ተር ኢሉ ክኸደልና እንዲና እንደሊ ዝኾነ ፓተርንስ ክኸድ ንሱ የለ። ንምንታይ? ሓደ ሲስተም ስለ ዘይብልና ኣብዚ ሴት ኣፕ ዝተገበረ። ካልኣይ ከዓ እንደገና ተመፃፅኣና ብእኡ ስለ ዝመፃእና እሱ ክንቅፅል ስለ ዘለና እዩ ጥራሕ እዩ። እወ፣ ባይ ዘ ወይ እቲ ሓድሽ ወለዶ እዚ መንእሰይ ዝኒኦ ኣብ ከምዚ ዓይነት ክሓስብ ክእል ኣለዎ። ደሊቨሪ ይሕሰብ። ከመይ ጌርና ሲ ፒዛ ኦርደር ገይሩ ሲ ካብቲ ሓደ ናብቲ ሓደ ንውሰዶ። ቀሊል ስራሕ እዩ። ደሊቨሪ ሳይክል ወይ ገለገለ ሒዝካ ትውድኦ ክኾን ይኽእል እዩ። ዋላ ናይዞም ቀረባኻ ትምህርቲ ክምህር ደልየ ሲ ኣብ ከምዚ ዘለዉ ዙርያ እኒኦ ሒሳብ እዮም ደልዮም ዘለዉ፣ ከመይ ገይረ ገዛይ ኮይነ ክምህሮም? በቃ ሌስ ቲንክ ሲምፕል። ቴሌግራም ብቪድዮ ኣቲኻ ክተምህሮም እየ ትኽእል ኢኻ ትኽእል እባ። ዛትስ ዋይ እቲ ናይ ቲክቶክ ዘሎ ባይ ዘ ወይ ትረንድ እውን ፅቡቕነቱ እሱ እዩ። ኤኒዋን ፍሮም ኤኒዌር ኣብ ገዛ ይኹን ገዛ ይውዓል ኣብ ስራሕ ይውዓል ንእሽተይ ሞባይሉ እዚኣ ተጠቒሙ ሲ ከመይ ገይሩ ምስ ሰባት ማሕበራዊ ምትእስሳር ይፈጥር፣ ካብኡ ቀፂሉ ገንዘብ ከመይ ገይሩ ይፍጠር ከዓ ወሲኹላ። ሕዚ ሊ ፌስቡክ ልግዛዕ እኒኦ፣ ሕዚ ላብኡ እዮም ልጓየ ኣለዉ። እቲ ናይ ቲክቶክ እኒኦ ብጣዕሚ ምስ ዓብለለ ይጓየ ኣለዉ። እሱታት ብዙሕ ነገራት ኣለዉ። ኣነ ከዓ እንደገና እንታይ ይብለኹ፣ እቶም ከማና ልበሉ ንምንታይ ቲክቶክ ልመስል ዘይሰርሑ? እቲ ቢዝነስ ሞዴል እውን ባዕሉ ውሰዶ የለካ ኣለኹ፣ ካሊእ የብላይ። ናብኡ ክመፀካ ኢላ ኣለኹ ነይረ። ሀዚ በቃ ሃምዚ ንሪኦ ኣለና እንተኮይኑ ሞር ንሕና ተጠቀምቲ ኢና ንኾን ኣለና። ስቲል ዋላ ኣብዚ ዲጂታል ዘሎ ዓለም ለስ ኦልሞስት ዳርጋ ተጠቀምቲ ኢና ንኾን ኣለና እምበይሲ ዝኾነ ናይ ዓልና ዝኾነ ነገራት ኣይነድሊ ኣለና። ንእሽተይ እንትን ኢና ነና። ብሃመይ እዚ መንእሰይስ ኣብ ሃምታት ክነጥፍ ዝኽእል ናይ ባዕሉ ዝኾነ ናይ ዲጂታል ሶፍትዌር ድዩ ፕላትፎርም ድዩ ዲዛይን ገይሩ መፂኡ ሲ ናይ ባዕሉ ዝኾነ ነገር ክቐርፅ ዝኽእል? ኣይ ቲንክ ናይ ማሕበረሰብ ናይ ምቕራፅ ዓቕሙ ላዕሊ ይመስለኒ። ናይ ዲጂታላይዜሽን ዝኾነ ዝኾነ ኣካል እሱ ዝደልዮ ማሕበረሰብ ክቐርፅ ይኽእል እዩ። እና እዚ ናይና ማሕበረሰብ እንደገና ብናይና ልክዕ ተሰሪሑስ ክቐርፅ ዝኽእል መንእሰይ ብኸመይ ኢና ክንፈጥር ንኽእል ተኾይኑ ክመፅእ ይኽእል? ክልተ መንገዲ እንድዮም ኩሉ ግዜ ዘለዉ። እቲ ሓደ ተፈጥሮኣዊ መንገዲ ምምሃራ እዩ። እንታይ ማለት እዩ? ኩነታት ላረእኻሲ ናተዓፃፀፍካ ለኣኻ ልምችወካ ምግባር ማለት እዩ። ሶ እቲ ናይና ዘመን እኒኦ ትውልዲ ብፍላይ ለዘውዚ እኒኦ ህዝቢ ዳሕና እዩ፣ ኣዳፕት ይገብር እዩ። እታ ካልኣይቲ ስሩዕ ዝኾነ ትምህርቲ ትህብ፣ ስልጠናታት ትህብ። ንዚ ህዚ ከምዚኦም ዝበሉ ፖድካስትታት ገለገለ ክዳለዉ ከለዉ እናተኸታተለ ትምህርቲ እውን ክምሃር፣ ኣበየናይ ቦታ ኢኹም ትርከቡ ገለ ላለ እንተልቕፅል ፅቡቕ እዩ። ካብኡ ግን እንታይ እንታይ እዩ ዘመንና ዝኒኦ መሲልኩም ናይ ሓሳብ ግዜ፣ ብፍላይ AI ቻት GPT ዝሓዝዎም ምስ ኣተው ናይ ሓሳብ ግዜ ኮይኑ። ቀደም እንታይ ይግበር? ፕሮፖዛል ክፅሕፍ እየ፣ ቢዝነስ ፕሮፖዛል ተባሂሉ እንታይ ስሙ ትካላት ይወፁ ነይሮም። ቀደም ዋላ ክሻ ዝለኒ ወይ ዝኾነ ትካል ይወፅእ፣ ቢዝነስ ፕሮፖዛል ክፅሕፍ እየ ይብለካ። ድሓርቲ ፕሮፖዛል ፅሒፉ ዝኾነ ቅርሺ ይቕበል። ሕዚ መረዳእታ እውን እኮ ኢኻ ፊት ትገብሮ። ሕዚ ንኾነ ሰብ ፀዊዐስ ከምዚ ለለ ደልየ፣ ክንድዚ ቅርሺ እኒአኒ፣ ድሓር ክንድዚ እየ ከምፅእ ደልየ፣ ክንድዚ ዝኾነ ኣቑሑት ኣለውኒ፣ ከምዚ ስፍሓት መሬት ኢላ ወልኪ ፊድ ትገብሮ። ንሳ ፊድ ገይረላ ሲስተምስ ኮይንዋ ተወዲኡ። ኦኬ፣ ሶ እቲ ግዜ ሓሳብ እኒኤካ ዶ የብልካን? እንታይ ክትሰርሕ ደሊኻ? ቅልል በለት ግን፣ ባይ ዘ ወይ፣ እዚ ስፊሑ ክሕዝ እየ ገለ ገለ ኣይሰርሕ እሱ። ቅልል በለት ሓሳብ ሒዝካ ትኸድካ፣ ሞዴላ ገለ መለ ተረዲእኳ፣ ዘድልየካ ዘሎ ፕሮሰስ ገይሩ፣ ለድልየካ ዶኩመንት የውፀልካ፣ ለድልየካ ናብ ዘውዚ እኒኦ ኺድ ይብለካ፣ ዘውዚ እኒኦ ተምሃር ይብለካ፣ ኩሉ ነገር ዘለዎ ግዜ እዩ። እና ባዕሉ ክመሃር ኢና እቲ ክነተባብዖ ንደሊ። ኣዎ። ባዕለይ ክወጦ እየ ገለ መለ ዝበሃል ነገር የለ ኢሎም እዩ። ባዕሉ ንክመሃር ኢንቫይሮንመንት ኣሎ። ሶ እሱ ንክመርፅ እውን ኢና እንታይ ስሙ ነተባብዕ እዩ። ኣብ ላለኻ ሓሪፍ እዩ ስለ AI ክነዋግዕ። AI ንብዙሓት ሰባት ኣደንጊፆም እዩ፣ ንብዙሓት ሰባት ለለ ደስ ኣቢሉ ማለት ዝተፈላለየ ስምዒት ይፈጢሩ ኣብ ደቂ ሰባት ማለት እዩ። ስግኣት ዝሓደሮም ሰባት ነይሩ፣ ኣይ ኢትስ ኦኬ ኢሎም እንትን ዘበሉ እዮም። እና ብጣዕሚ እንታይ ይበሃል መነጋገርቲ ካብ ዝኾኑ ዛዕባታት ካብ ዘለዉ ነገራት ሓደስ AI እዩ። ኣብ ዘይፈልጥዎ ሰባት ላለን እዮም፣ ጭራሽ AI እንታይ ምዃኑ ዘይፈልጡ ሰባት ላለን እዮም። እና እስኻ ኣብዚ ሞያ ክሳብ ዘለኻ ድረስ ስለ AI ክተውግዐና እንደሊ ነገር፣ መጀመርያ AI ሓድሽ ድዩ ንዓለም? ኸዚ ተላኢኽና ለለ AI ሲ ንሕና ኸዚ ኢና ንፈልጦ። ኦልሬዲ ኣነ ከልፈልጦ AI መዓዝ እዩ? ቻት GPT ምስ ተለቐቐ ማለት እዩ። ቻት GPT ምስ ተለቐቐ ኢና ንፈልጦ። ግን ድዩ ሓድሽ ድዩ AI ንደቂ ሰባት? እንታይ ስሙ እዩ እኮ ኣንተ እንታይ ኢለኩም ነይረ? መጀመርያ ነገራት ዝኾነ ፀገም ይፍጠር። ባይ ዘ ወይ ሳይነስ ዝበዝሕ ግዜ ፕሮብለም ድሪቭን እንታይ ስሙ እዩ ኣካይዱ። ፀገም ይፍጠር፣ ነቲ ፀገም መፍትሒ፣ ፀገም ይፍጠር፣ ነቲ ፀገም መፍትሒ ላለ ኢሉ ይኸይድ። ሶ እቲ ዋና ድላዮም ሂዩማን ዝሓስቦ ሓሳባት ከመይ ጌርናስ ብማሽን ክንሰርሖ ንኽእል። ንኣብነት ዶኩመንት ፅሒፍካ ፕሪንት ምግባር፣ ሰብ ቻት ምግባር፣ ከይድካ ሰብ ተዋጉዕ ዝነበረ ጦፈኛ ዝበሃል ነይሩ ቅድም። እወ፣ መልእኽተኛ እዩ። እወ። እሱታት ሕዚ ብኢሜይል ብቴሌፎን ተወዲኡ ዶ? ካብኡ ቀፂሎም እንታይ ይገብሩ? ሰብ ዝሰርሖ ዝነበረ ስራሕቲ ሲ ከመይ ጌርና ኢና እንታይ ስሙ ንገብሮ? ብማሽን ሲ ክሰርሐና ይሕግዝ። ሕቶ ኢኻ ተልዕል። ካብኡ ክልተ ግን ሓንቲ ረሳሕኳ ክልተ እየን ተን ኣካይዳ። እታ ሓንቲ ፀገም ይፍጠር እሞ ነቲ ፀገም ክፈትሕ ትብል። እታ ካልኣይቲ እታ ፀገም ክትፈትሕ ኢልካ ትኸይድ እሞ ድሓርስ ልዚ ፈቲሕካዮ ካብኡስ ዝኾነ ከዓ ረኺብካ ሓድሽ ዲስከቨር ትገብር። ኦኬ እዚ ኢለኒዮ እምበኣር እዚ ክንሰርሕ ኢና ላለ ኢሉ ይኸይድ። ሕዚ ናይ ብሎክቼን ዝበሃል ድሓር ነዋግዖ ኣብዚ ናይ ክሪፕቶ ካረንሲ መጀመርያ ቢትኮይን ዝብል ክመፅእ ከሎ ኣምፅኦም ሒዞም መፅኦም ካረንሲ ንቐይሮ ዓይነት እዮም። ድሓር ብሎክቼን ዝበሃል ካብዞ ዝኒኦ ውፅኦማ ቲዮሪ እዚ ድኒኦ ብሎክቼን ልዚ ለይጠቅም ደኣ ኾነ ተባሂሉ ከዓ እንደገና ይሰፍሕ። ሰብ ትኽልቲኡ እዩ ፀገም ተፈጢሩ ልኡ ክትፈትሕ፣ ልኡ ክትፈትሕ ከለኻ ዝኾነ ብዙሓት መፍትሕታት ይመፁ። ኦኬ እዚኦም ከሉ እዚ ክንጥቀመሎም እናበልካ ኢኻ ትኸይድ እዚ ኣመፃፅኡ። ሶ AI ኣብ ሪሰርች እዩ ነይሩ፣ ኣብ ኢንዳስትሪ፣ ኣብቶም ዩኒቨርሲታት ክሻብ PhD ገለገለ ዝመራመሩ ዘለዉ እዩ ነይሩ። ንኣብነት እኳስ ኣነ 2010 ኣካባቢ ማሽን ለርኒንግ ተማሂረ ማስተርስ ኣብ ደገ። ብናህና። እወ። 2018 ብናታቶም ማለት እዩ። ኣዎ፣ 18 እዩ። 2018 ቅድሚ 5 ዓመት ኣካባቢ ማለት እዩ። ማሽን ለርኒንግ፣ AI ገለገለ ኣብ MIT ንምህሮ ኢና። AI ኢላልና ገና ብስሩ እናሃለዎ ዲዛይን ተገበረ ቀዲሙ። ስለዚ ከም ትምህርቲ ኣብ ዓበይቲ ኢንዳስትሪታት ገለመለ ኣሎ እዩ እቲ ሓሳብ እሱ። ግን ላብ ተግባር ላብ ህዝቢ ዝወፀሉ ግን መኣዝ እዩ ተልካ ግን ድሕሪ ዝተወሰኑ ላቦራቶሪታት ሓሊፉ ምስ ከደ እዩ መወዳእታ ቻት GPT ሒዝዎ መፅኡ። ቻት GPT ባይ ዘ ወይ ከም AI ከይትቆፅርዎ፣ ኣን ኤግዛምፕል ኦፍ AI እዩ። ከም ኣብነት ኢና ንወስዶ ዘለና። ሰባት ሲ ከመይ ጌርካ ምስኣቶም ክተዋግዕ ትኽእል ብዝብል እዩ። ተውዚ እኒኦ ለዋግዐና ኣሎ ወግዒ ናይ ማን ልመሳሰል ተኮይኑ ምሳና እንድሕር ተራዳዲ ኮይኑ ንዘብዚ እኒኦ ፕሪንት ምግባር ድማ 3D ፕሪንቲንግ ጌርካ ፕሪንት ጌርካስ ይወፅእ፣ ከም ሮቦት ኮይኑ ይወፅእ። ሶ ሃይ ሰላም ዶ ገለ መለ ይብለካ፣ ብኣፉ ይናገረካ ኣሎ ዓይነት ማለት እዩ። ሶ ላብ ብዙሕ ዳይመንሽን እዩ ዝኸይድ። ኣብ ሕርሻ ሰዲድካዮስ ማይ ላስተየልካ ይውዕል፣ ይኹትኩቶ፣ ምንታይ ኩነታት ከም ዘሎ የረድእ። ኣብ ኣእምሮ ዳታ ስለ ዘለዎ ተቢሉ ስለ ኣእምሮ ማለት ጀስት ሰርቨር ኣሎ ኢልካ ሕሰቦ ዝኾነ ዳታ። እና AI ብዙሕ ዕድመ ገይሩ እዩ ካብ ልሕሰብ፣ ግን ላብ ተግባር ላብ ማሕበረሰብ ልመፀ ግን ህዚ እዩ። ኮልሻ እንትን ትገርመን ነገር ናይ AI ብትግርኛ ቃል ክልያ ኣሎ መግለፂ? ኣርቲፊሻል ኢንተለጀንስ ሰብ ሰራሕ ብልሒ ዓይነት ኢኻ ትብሎ ትኽእል። ስማርት ኢንተለጀንት እማ ክልቲኦም ኣብ ኮምፒውተር ዓለም ኣብቲ ዲጂታል ዓለም ብጣዕሚ ፍሉጣት እዮም። ስማርትነስ ማለት ስፒድ፣ ንሰብ ክትርድኦ ምኳር፣ ብፍጥነት ምውዳእ ነገራት፣ ብቱ ናይካ መሲለሲ ልክርዳእ ምኳር፣ ምምስሳል ይኮነ ቀልጢፈ ልክርደእካና ልኡ ንክምልሰልካ ስማርት ይበሃል። ስማርት ኤጁኬሽን ዶ ገለመለ እዮም ዝበሃሉ ብዙሓት ኤርያታት ኣለዉ። ኢንተለጀንስ ከዓ እንደገና ናይ ሪዝኒንግ እዩ፣ ሎጂክ እዩ። እቲ መፅኡ ኢልካ እዚ ፅቡቅ ድዩ ሕማቅ፣ እዚ ፅቡቅ እዩ ምክንያቱ ኢልካ ክትዛረብ ከለካ ከዓ ናይ ኢንተለጀንስ እዩ ዘርእና። ሰብ ሰራሕ ብልሒ ነገር ተልምሎ ፅቡቅ እዩ። ዴፊኒሽን AI ዴፊኒሽን ካብ ለለ ኣብና ኣለካ ኣተሓሒዝካ ኣፈላላይ ነገር ሕዚ ኣልዒልካ ኢኻ ሰብ ማሽን ለርኒንግ ML ዝበሃሉ እሱ ለለዎ ኣፈላላይ። እሱ ኢለ ሕፅር ዝበለት ኣርቲፊሻል ኢንተለጀንስ ወይ AI ማለት ናይ ሂዩማን ማይንድ ሲ ሲሙሌት ምግባር እዩ። ናይ ወዲ ሰብ ኣእምሮ ልኡኡ ልመስል ቀሪፅካ ምቕማጥ ማለት እዩ። ሰብ ይሓስብ እዩ፣ ሰብ ልሓስብ ሰብ ምክንያታዊ እዩ፣ ሰብ ምክንያታዊ ዝኾነ ስምዒታዊ ጥራሕ እያ ክትስእና ልኽእል። ናይ ሰብሲ ሲሙሌሽን እዩ። ልኡ ልመስልስ ኣብ ላቦራቶሪ ትቐርፆ ኣካል ፊዚካል ዋላ ይሃልቦ ዝኾነ ኢልካ ሕሰቦ። ካብኡ ልዘብዙ እኒኦ ዘዳሉ ብድሕሪት ዘሎ ማሽን እኒኦ። እቲ ማሽን ንሱ ለርን ክገብር ከሎ ቋንቋታት እኒኦ፣ ፕሮግራም ትገብሮ ትሰርሖም ነገራት እዮም። ሶ ማሽን ለርኒንግ ከም ፕሮግራም ኢኻ ትምሃሮ። እንታይ ትገብር? ብዙሕ ዳታ እኒኦ እዚ። ንኣብነትስ ላይክ 1 ቴራባይት ዳታ ኣሎ። ኣብቲ 1 ቴራባይት ዳታ ዘሎ ሲ እንታይ ይባ እዩ ኣውፀለይ ክትብሎ ደሊኻ። ናዚ 1 ቴራባይት 20 ፐርሰንት ወይ 10 ፐርሰንቱ ትወስድ እሞ ፓተርን ተውፅአሉ። ፓተርን ማለት እንታይ ማለት መሲልካ? ሓደ፣ ክልተ፣ ሰለስተ፣ ቀፂሉ ቁፀረለይ፣ ፀውዐለይ። ቀሊል እዩ። 0፣ 5፣ 90፣ ኔጌቲቭ 3፣ 90፣ 80፣ ኔጌቲቭ 4፣ 0.5 ተኮይኑ ኸ ቀፂላ እንታይ ትኸውን? ካብዚ ትወስድ እሞ ፓተርን ነውፅእ እዩ። ድሓር ኔክስት እኒኣ መን እያ እያ ፕሪዲክት በቃ ምግባር እዩ። ስለዚ ዘብዚ እንዲዮ ምግባር ትሬኒንግ ዳታ ተባሂሉ እዚ ይወስድ። ካብዚኣ ዘብዚ ነበረ ዳታ ሲ እዚ ይመስል እዩ ክነግረካ ትገብሮ። ሕዚ ብሙሉእ ክነግረካ ይኽእል እዩ ዓይነት ማለት እዩ። ሕዚ ኣብ ትሕቲኡ ዲና ንሓስ ኣብ ትሕቲ AI ድዩ እኒኦ እዚ ML ሕዚ? AI ኣፕሊኬሽን ናይ ማሽን ለርኒንግ። AI ክመፅስ ማሽን ለርኒንግ ጌርካ ትሰርሖ ዓይነት ማለት እዩ። ዲቨሎፕ ተገይሩ ተሰርሑ ክመፅእ ማለት እዩ። ድሕሪኦም እዮም እቶም እንታይ ስም ትገብሮ። ማሽን ለርኒንግ ሲ ከም ፕሮግራም ምግባር ዓይነት ኢልካ ሕሰብ። ካብ ብዙሕ ዳታ ሲ እዚ የውፀለይ ኢልካ መሚኻ ምምፃእ ማለት እዩ። መሚዩ የውፀልካ ዘሎ እዩ። ድሓር ኣርቲፊሻል ኢንተለጀንስ ግን ከም ሰብ ዝሓስብ ዘሎ ኮንሰፕቱ ዓይነት ኢልካ ትሕስቦ ማለት እዩ። ደስ ይብል። ብጣዕሚ ብዙሕ ዳታ እኒኦ ይመስለና። ኣይ ቲንክ ኤኣይ ብጣዕሚ ብዙሕ ዳታ ማለት እዩ፣ ለይውዳእ ናይ ዓለም ዳታ። ከምቲ እንታይ ይባል፣ ሀዘ ቪድዮ ኣብ ዩቱብ ኣቲኻ ሲ ዩዚንግ ኤኣይ ህንዲ ቅርሺ ሜክ ገይረ፣ ዩዚንግ ኤኣይ ህንዲ ዝለኣክል ቅርሺ ሜክ ገይርና፣ ከምዚ ዓይነት ቪድዮ ጀሚረ። ገለገለ ብጣዕሚ ብዙሓት ቪድዮታት ሰርሐ። ገለገሊኦም ከፊትና ቸክ ንምግባር ገለ ንምክር ኢና። ከምዚ ፖሲቢሊታት ኣለዎም መሲሉ ይስምዓኒ፣ ገለ ሓደ ሓደ ሸጥ ትሪኦ ተለኻ። ንሕና ኸ፣ እዞ ዘሎ መንእሰይ ኸ ብሃመይስ ክጥቀመሉ ይኽእል ኢልካ ትሓስብ? ኣብ ቢዝነሱ ሲ ብሃመይ ናብ ጥቕሙ ከውዕል ይኽእል ኤኣይ? ኦኬ፣ ሉክ፣ እቲ ናታቶም ናይቶም ሰባት ከምፅእ ደልየ። ኣብ ዝኾነ ሰብኣይ እኒኦ። ኣነ እንታይ እየ ዝገብሮ ወደይ፣ ዝኾነ ኢንዳስትሪ ወይ ፋብሪካ ከእቲ ደልየሲ ፕሮፖዛል ይእልሽ ኣለኹ ይብለካ ለኣኻ። ንዓስኪ፣ ንዓስኪ፣ እዚአን ንገረኒ ኢልካ ቻት ጂፒቲ ጌርካ ጀነሬት ጌርካ ሃቦ። ገንዘብ ከፊሉካ። ካበይ ጌርካ ኣምፂእካ እተን ቅርሺ? ብኤኣይ። ትብል። ሉክ፣ ቪድዮ፣ ሀዚ ንኣብነት ቪድዮ ሲ ዝኾነት ናይ 5 ደቂቃ፣ ኖ፣ ኖ፣ ናይ 10 ሰከንድ ኣብ ፌስቡክካ ሲ እንታይ እስሙ ክገብር ደልየ ይብለካ ዝኾነ ሰብ። ናይ 5 ሰከንድ ቪድዮ የዳልወለይ እሞ ካብኡ ቡስት ክገብራ ደልየ ይብለካ። ድሓር ከመይ ከም ትኾን እታ ስቶሪ ዲቨሎፕ ትገብረልካ፣ ናይ 5 ሰከንድ እያ፣ እዚ እዚ ትሰርሕ ኢልካ ኣብ ኤኣይ ወዶ እዩ። ዘን ተወዲኣ እታ ቀረፃ ዘላ ድማ ብዝተፈላለየ ቀረፅካ ኣዳልዋ። ዘን ክሪኣ ከሎ እቲ ሰብኣይ ደስ ኢልዎ ቅርሺ ይኸፍለካ። ስቶሪ ዲቨሎፕ ክትገብር፣ ሀዚ የነቃሕ ኮይኑ እኒኦኹ ደቂሰ ድሓር ንግሆ ዶ ገለ መለ ትብሎ ነበርካ ወላዲ የዳልዩልካ ኣሎ። ሶ ገንዘብ ረኺብካ። ናይትካ ኢንተለጀንት ማይንድኻ፣ ናይ ምሕሳብ ማይንድኻ ንን እንታይ እንታይ ተጠቒመ ክሰርሕ እየ? እቲ ዕድል እዩ ተጠቒምካ ኢኻ። ሶ ብኤኣይ ገይረ ሰሪሐ እዩ ትብል። ኢሜጃት ጀነሬት ይገብር እንድዩ ኤኣይ? ቪድዮ ይገብር እንድዩ? ይገብር እባ። ኣፈላላዩ ንሕና ብነፃ ስለ ጥራሕ ንደሊ እዩ። ፕሪሚየም ዶ ሳብስክራይብ ምግባር ፅቡቅ እኮ እዩ። ኣኩሬት ዝኾነ ከምፀልካ ይኽእል እዩ። ምኽንያቱ ገንዘብ እያ ትኸፍሎ ኣለኻ። ድሓር ስኻ ዝኸፈልካዮ 1000 ቅርሺ እዩ ንበሎ ብንሃና ክፅብፀብ ከሎ። የዋፅኦ ለ እዩ። ምኽንያቱ ዓለም ሙሉእ ስለ ልህቦ። ትሉ ሸጥካሉ፣ 20,000 ሸጥካሉ። እቲ 19,000 እኮ ካበይ ዲኻ ረኺብካዮ? ካብ ኤኣይ። ሰስኡ ኢሉ ገንዘብ ይህበካ እውን ኣይኮነ። ኤኣይ ተጠቒመስ እቲ ዕድል ስራሕ ሲ ኤኣይ ተዘይህሊ ነይሩስ ኣይምፈጠርካዮ ብዝብል ሓዛ። እቲ ዕድል ስራሕ ሲ ብዘይ ኤኣይ ኣይምፈጠርካዮ። ብስሩ ኣይሕሰብ ኢለ። ስለዚ ፖሲቢሊታት እዮም እዩ። መዓት፣ መዓት ስራሕቲ ክንሰርሕ ንኽእል ኢና። መዓት። ኣብ፣ ንገሮም እንዶ እቶም መናእሰይ፣ እንታይ ትብሎ መሲልኳ? ኣብ ቲክቶክ ገንዘብ ይሰርሑ እዮም። ሶ ቲክቶክ ሲ ኢፌክቲቭ ዝኾነ ክትሰርሑ ሲ ከመይ ገይረ ክሰርሕ ኣለኒ ዝብል ኤኣይ ይሓተትዎ። ይመኽሮም፣ እቲ ምኽሪ እሱ ገይሮም ይስርሑ። ድሓር ቤስት ኣውትፑት ክመጽእ ከሎ ይመጽእ፣ እንታይ ስሙ ይብል ኣሎ ማለት እዩ። ጻዕሪ ናይ ሓሙሽተ ኣለዎ። ብጣዕሚ። ሕዚ ኤኣይ ሲ ንቐጻሊ ናይ ሂማን ኢንቴሊጀንስ ክሓልፍ ኢልካ ትሓስብ ዶ? Most definitely. ወይስ ከም ሓጋዚ ኢና ጌርና ኢና ንጥቀመሉ? ክሓልፈና እዩ። ክሓልፈና እዩ። ሉክ፣ ሂማን ተታላላይ እዩ። ኢንፎርሜሽን ቤዝድ እዩ ውሳነ ዝወስድ። ንኣብነት እንታይ ማለት እዩ? ሕዚ ሎማዓንቲ ናብ ጉባኤ ዝኾነ ሰብኣይ መፅዩ፣ ራሽያና ዩክሬን ሲ ተዓሪቐ እንተልብለካ ነይሩ፣ ኢንተርኔት ከይረእኻ፣ ሱ ኢልካ ከፊልካ፣ ይነግረኒ ለኣየይ፣ ንኣኻ ይነግረካ፣ እስኻ ለንኻሊእ ትነግር። ድሓር ዚስ ኢንፎርሜሽን ሚስኢንፎርምድ እኮ ኢኻ ኮንካ እኮ፣ እዚ ትኽክል ኣይኮነ እኮ እቲ ሓበሬታ። ግን ተጋጊኻ ንኻሊእ ትነግሮ። ንሱ ዳታ እዩ ዝጥቀም፣ መረዳእታ። መረዳእታ ከዓ ረው ፋክት እዩ፣ ብሱሩ ክትቕይሮ ኣይትኽእል እዩ። ኢደይ ካምዚ ተይላ ሲ ካምዚ ኢላ ነይራ ይብላ። ቤዝድ ኦን እዚ ኣይ ኣናላይዝ ዝገብር። ካምዚ ኢላ ነይራ፣ ድሓር ሓበሬታ ተኾይኑ ግን እዚኣስ ክትነግር ከለኻ፣ ኣይ ቲንክ ካምዚ ለለት ድያ ነይራ፣ ንእሽተይ ላና ገጽ እባ ነይራ ላበልካ ላባላሽኻ ኢኻ ትኸይድ። ሶ መረዳእታ መሰረት ስለ ዝገብር። እሞ ድማ ኖውሌጅ ማለት ፍልጠት፣ ናይ ማን ፍልጠት ትብሎ፣ ዓለም ዲስከቨር ላገበርካ ኢኻ ትኸይድ። ልኡ ድማ መረዳእታ እዩ። ተኽልታት ተልዮምስ መረዳእታ ትወስደሎም። ሰባት ተልዮም መረዳእታ ትወስደሎም። እንስሳ ተልዮም ካብዚ ስለ ዝኾነ ኤኣይ ላበለጸና ክኸድ እዩ። እወ፣ መረዳእታ። ግን how can we control it so that ንሱ ለኣና ከመይ ገይሩ ይሓግዘና? ንሱ ዝረኸቦም ሲ ከም ኢንፑት ተጠቒምና ውሳነ ንክንውስን ከመይ ገይርና ንእተ ዝብል ሕቶ ግን ናትና እዩ። ፓወርፉል ምዃኑ እዩ። ግን ፍሉጥ እዩ፣ ውሑዳት ሰባት እዮም ፓወርፉል ኮይኖም ዝወፁ። ዝተረፈ ዓለም ዘሎ ናታቶም እንታይ ስሙ እዩ ዝኸውን? ሁማኒቴሪያን ክኾን ይኽእል እዩ? ክኾን ይኽእል ኢልካ ትሓስብ? ሂማኒቲ እናተጠቐጠ ክኸይድ ይኽእል እዩ። ከዚ እንታይ ልብሉ እንትናት እኒኦም እዚ ድሕሪ ደጊምስ ስዑዲ ዓረብ ወደንያ ኦይል እኒዋ ኣብ ትሕቲ መሬት፣ ኦይል ስለለዋ ጥራሕስ ኦይል ኣሸጠትስ ንሲቲዘናስ ትኸፍል እያ ቅርሺ። እና ትኽክል ትኽክል ኣይደለም እዚ ኢንፎርሜሽን ወ ካብኡ ትኸፍል እያ ልብል ኢንፎርሜሽን። ካብኡ ከምኡ እንተኮይኑ AI ትመፅእ ተሎ እንደገና ሲ ፓብሊክ ዝኾነ ኢንፎርሜሽን ይወስድ እኒኦ፣ ካብ ሙሉእ ዓለም ናይ ማንም ሰብ ዳታ ወሲዱ ዝጥቀም ዘሎ። ዝኾነ ዝለምፀሎ መልክዕስ ካብ ኢንተርኔት ለግንዮ እዩ፣ ዝለምፀሎ ዳታስ ካብ ኢንተርኔት ለግንዮ እዩ። ስለዚ ሲ እዚ ሪሶርስስ ናይ ፓብሊክ እዩ። ስለዚ ዝኾነ ዓበይቲ ካምፓኒታት መፂኦም ዶሚነንት ክገብሩና ይኽእሉ እዮም። ንኣብነት ዝኾነ ሓደ AI ቪድዮ ጀነሬት ዝገብር AI ክሰርሖ ሶራ ዝበሃል እንትን ወደ AI ልመፅእ ሓድሽ ፐርፌክትሊ ቪድዮ ይሰርሐልካ ኣብ ደቃይቕ ማለት እዩ። ብጣዕሚ ዓብዪ ኳሊቲ ዘለዎ ቪድዮ ይሰርሐልካ። ስለዚ ሓደ ካሜራማን ስርሑ ሲእንዮ ማለት እዩ። እንድሕር ኮይኑ ዝኾነ ሓደ ካምፓኒስ ኣድቨርታይዝ ክሰርሕ ኢሉ ባጀት ዝገብሮ ነበረ ቅርሺ ኣብ ገዝኡ ኮፍ ኢሉ እንድሕር ዘፅሕፎ ኮይኑ ስለዚ እንትን ገይርኒ። ስለዚ ሲ ንፓብሊክ ክኸፍል እኒኦ እዚ ናይ AI ካምፓኒ ሶራስ ክኸፍልስ እኒኦ ንፓብሊክ። ከምዚ ስዑዲ ዓረብ ነዳጅ ስለለዋ ንዜጋታት ትኸፍል ኣላ ሲ እዚ ሶራ ካምፓኒ እንደገና ስለግንሎስ ክኸፍል እዩ። እና ዝኾነ ታይም ቶታል ስራሕ ክጠፍእ እዩ፣ AI ክሽፍኖ እዩ። ካብኡ ግን ክኸፍልና እዮም ዝብል ዓይነት ኣይድያ እኒኦ። ይግበረልና። ምናልባት እኒኦ እንዲ ዝለ ሕዚ ዝበዝሑ ናይ ዓለም ሃፋትም ፋውንዴሽን ኣለዎ። እቲ ጀነሬት ዝገበርዎስ ብረድኤት መልክዕ ኣምሲሎም ንኣኻል ይህቡኻ ማለት እዩ። ልልሰኣነ ገለመለ ይህብዎ። ሕዚ ግን እንታይ እዩ ዝበሃል ዘሎ ሳይክሊክ እዩ። ኣብ ህዝቢ ኮንትሪቢዩት ትገብር ከለኻ ሽምካ እዩ ግን ኢን ሪተርን መዓት ኢኻ ገይን ትገብር፣ ብዙሕ ብዙሕ ገንዘብ ኢኻ ትረክብ። ባይ ዘ ወይ እቲ ናይ ኣብኡ ተለኹ ኢለ ክነግረኩም ኦፕን ሶርስ ኮምፒውቲንግ ዝበሃል እኒኦ። እቲ ናይ ኣብዝሓ ግዜ ሲ ብነፃ ኮድ ለሎ ሰብ ይልቀቕ፣ ብነፃ ሶፍትዌር ትህቦ፣ ፌስቡክ ብነፃ ኢኻ ትጥቀም። ምሃብ ሲ ትርጉሙ ሞር ካባኻ መረዳእታ ይወስድ እሞ እዚ መረዳእታ እዚ ሃፋትም ኢኻ ትሸጠሎ እዩ ትርጉሙ። ኣተሓሳስቡ እቲ ድኻ ዝበዝሕ ስለ ዝኾነ ብነፃ ሃቦ፣ ብነፃ እዩ ዝደሊ። ካብኡ ልቲ ሃፍታም ግን ትሸጠሉ እሱ። እቲ ሃፍታም ንምንታይ ኢሉ ኣባኻ ልመፅእ? ብዙሕ ድኻ ሒዝካ እኒኻ። ካብኡ ኣብቲ መሬት ትሪኦ ከለኻ ድኻና ሃፍታም መን ምዃኑ ትፈልጦ እዩ። ኣነ ውርድ ኢለስ 1000 ሰባት ኣብቲ ፅርግያ መናእሰይ ኣኪበ ተትርእየኒ ነርካ ፖላዊስ እውን መፂኦም እዮም። እንታይ እንታይ ዝግበር ኣሎ? ረድኤት ይወሃብሎም እሞ ክንስራዕ ክብሉኻ ይኽእሉ እዮም ማለት እዩ። ኮንሰፕት እዚ እኒኦ እዩ። AI መፂኦም ውድድር እኒኦ እዩ። ባይ ዘ ወይ ማለት ላብ ውልቀ ሰባት ክመፅእ ምእንታን ሃፍቲ ልብል እኒኦ እዩ። So the more they take money እንታይ ዝበሃል ዘሎ ክህቡኻ ይኽእሉ እዮም። እወ ግን ዲፐንደንት ትኾን ኣለኻ። እቲ ናይካ መሬት ይገዝእዎ እሳቶም። ስለዚ ካብታ መሬትካ ቆፊርካ ተምፃእ ዝነበርካ ንሳቶም ወሲዶም ንኣኻ ንእሽተይ ይህቡኻ። ዘብዚ እኒኦ ላዕበይ ላዕበይ ክኸድ ከሎ ጠቕላላ ፅግዕተኛ ትኸውን። ፅግዕተኛ እንተኾንካ ከዓ እንደገና ክህቡኻ ይኽእሉ እዮም፣ ፀገም የብሉን። ፅግዕተኛ እንተኾንካ ከዓ ኣብ ደስ ዝበሎም ግዜ ከጥፉኻ፣ ደስ ዝበሎም ግዜ ከዓ ከሕውዩኻ ይኽእሉ እዮም። እና ሲምፕልስ ቮት ተባሂልኩምስ ቮት የገብር ዝበሉ ሰባት ኢሊሚኔት ክገብሮ ይኽእል እዩ ኢልካ ሕሰብ። በቃ፣ this much. For every ናኖ ቴክኖሎጂ ሕዚ እሱ እዩ። ዝኾነ ኣብ ሕዚ ዓድና ዝግበር ነገር እንታይ እዩ? ዝኾነ ድሒርካ ድኳን ትኸፍት እሞ ግምት ማለት መረበሲ ኢልካ ትዝርግሕ። ዝመፅእ ተልዩ ፅቡቕ፣ ተለይመፂኡ ለለ በቃ ቻንስ ኢኻ ትርኢ። ኣብዚ ናይ ዲጂታል ትኾን ተሎ ግንስ ዳታ ስለለካስ ኦኬ ኣብቲ እኒኦ ቅርሺ ኣለዎ ኢልካስ ኸይድካ ኢኻ ትገብሮ። ኦረዲ ኸዝለስ ይሸጥሎም ኢንፎርሜሽን ምስ ፕራይቬሲ ይተሓዝ ድሃሶ ምስ ናይ ፕራይቬሲ? እዛ ንዓይ ስጋት ዘለና ኣነ ፕራይቬሲ ውለጀና ናይ AI። ባይ ዘ ወይ እቲ ኣብኣ ተለኹ ነግረኩም ዳታ ትፅሕፍዎ ይኾነ ዋና ዝደልይዎ ይደልይዎ እዮም። እሱ እውን ንኣብነት ቻት ክትገብሩ ከለኹም ልዕሊ ቢሄቨር እዩ። ፌስቡክ መዓዝ ከፊትካያ? ትኸፍታ ከለኻ ኣበይ ደንጒኻ? ኣብ ሓንቲ ኢሜጅ እኳ ድንጉ የብሉን ዶ ፌስቡክ ዝኾነት ድሓር ትሕት ኢልካ ስሰን እናተደጋገማ እየን ዝፀንሓ። ኣበየና ደንጒኻ? ቢሄቨር እዩ። ቢሄቨር ከዓ ሓቂ እዩ። ብስሩ ክትሕስየ ትኽእል እዩ። መረዳእታ ምሃብ ፌክ ክንገብሮ ንኽእል ኢና። ንኣብነት ኣነ ስኻይ ስላፕቻት ኣቲና ኣንታ ሕማቕ ዶ ግዛዕ ምዛዕ ተባሂልና ወይ ንፃረፍ ወይ ድማ ጓጎስ ወይ 1 ሚልዮን ዶላር ክሕልፈልካ እሞ ኣምፀልና እንዶ ገለመለላ እና ክንቀላለድ ንኽእል ኢና። ናብ ዘብዚ እኒኣ ዳታ ካብቲ ትኽክለኛ ዳታና ከመይ ገይሩ ይመዝሕቃስ ይኸውዶ ይኽእል እዩ። እታ ፀገም ዘላ ቢሄቨር እዩ። እዚኣ እታ ሞባይልካስ ረይዋ ኢኹም ሪፖርት ክንደይ ዝኣክል ስክሪን ፀኒሕካ፣ ዝበዝሕ ቻርጅ ዝወደልካ የነ እዩ፣ ወይና ዳታ ኣብ ስክሪን ዝፀናሕካሉ ድማ ክንደይ ሜጋባይት ዳውን መዓት ነገር እዩ ሓበሬታ ኣለካ። ተውኒኦ ኣናሊሲስ ላበይ ዝኸይድ? ላብ ስቶሬጅ፣ ቢግ ዳታ። ድሓር ድሕሪኡ ዘሎ እቲ መረዳእታታትካ ይውሰድ ኣሎ። ብኡ መሰረት ይውስኑ። ሶ ፕራይቬሲኻ እንታይ ኮይኑ ኣሎ? ኩሉ ነገርካ ይፈልጦ ኣሎ። ልዕሊኻ ባዕልኻ እኳ ዘይትፈልጦ ሲ ንሳቶም ክፈልጥዎ። ሶ እንድሕር ተፈሊጡ ኮይኑ ንኣኻ ልሕውን ተደልዮም ኮይኖም መድሓኒት እውን ኣናላይዝ ገይሮም በቃ ከምዚ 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 ኣሎ፣ እዚ ኣብዚ እኒኣ ዓይነት መድሓኒት ንሃቦ ይብሉ። ሶ ሶሉሽን ረኺቦም ኣለዉ፣ ይሸጡልካ፣ ይሸጡልካ። እታ መድሓኒት ትገዛ ኢኻ። ኣይ እሱ ብጣዕሚ ሸግርና ኣሎ እሞ ዳውን ንግበሮ ተተባሂሉ ከዓ እንደገና ዳውን መግበሪ ዝኾነ መረዳእታ ኣለዎም ኦረዲ ይህቡኻ። ሶ ንክሰርሑ ሲ ናትካ ፕራይቬሲ ሒዞም እዮም። ካብኡ ግን ሓንቲ ፅብቕቲ እንታይ ኣላ? ኣክሰስ ፍቐድ የትፍቀድ ልብል ኣሎ። ብዙሓት ኣፕሊኬሽን ኢና ንፅዕን፣ ለይጠቕሙና ዋላ እኮ እዩ። ድሓር መዓት ኣክሰስ ንቦ፣ ሎኬሽን፣ ፎን ኮል፣ መሰጃትና ኣክሰስ ዝኾነ እናስሓቐኒ ቀደመ ትሩ ኮለር ፅዒኑስ መልእኽተይ ከንብቦ ደልዩ ኢሉኒ። ዳሕና ዳሕና ኣብቲ ቴክኖሎጂ ገለ ዝተረድኦ ቆልዓ እዩ። እዎ ከንብቦ። ዋ እሞ እዚ ደኣ ምስ መን ካብ ልፃረፍ ኣለኹ ምስ መን ኮለ ናይ ባንክ ከኣትወኒ ኣሎ ቅርሺ ስ ከንብቦ ድዩ? እዎ ከንብቦ። እንታይ ደኣ እንዴ እንዴ ባላንስ ኣለካ መሰጅ እንታይ ይብሉ? ኣክሰስ ክትክልክል ኣለካ ፕራይቬሲኻ ሎኬሽን። ሕዚ ግን ብለይሱ ከምለይ ትጥቀም ገይሮም ዝሰርሖም እኒኦም። ኦልሬዲ ዝኾነ ኣለዉ ቴሌ ገይርካ ለይስ ኣይትጥቀምሉ ይብሉኻ። ሕዚ መብዛሕትኡ ፕላትፎርምታት ዝኾነ ይኹን ዌብሳይታት ምናምን እኒአው ሰንበ። ምግባር ጀሚሩ እኒኦ። ዝኾነት ቀረባ ግዜ ነይራ ቫይራል ነይሩ እዚ እንትን ካብዚ ዳታ ካብ ገለ ኣቢሉ እዚ ኣብ ስልኩ ይርኢ ኣሎ። እዚ ጠሚኒ ዝመስል ገለ ኢሉ ሞስ ይሰምዕዎ ኣለዉ። ከምዚ ቀልዲ ነገር ወይ ይሰምዕዎ ላኸሉ ላኸሉ ናይ ፒዛ እንትን እዩ። ናይ ፒዛ ኣድቨርታይዝመንት ይመፀል። ይገርሞ እንታይ በቃ ኦርደር ክትገብር ሻይትኻ ወይ ሰዓት ይተላሻ ሰዓት እዮም ምናምን ትብል ይሰምዑኻ ኣለዉ እዮም። ከምዚ ኣብ በረኻ ኮይኑ እንትብል በቃ ላኸሉ ላኸሉ ምናምን ይብል። ከምኡ ልብል ቀልዲ ነይራ ሞስ። ፐርሰናላይዝ ባይ ዘ ወይ እቲ ክልቲኡ እዩ እንታይ ስሙ ከይተብልዎ ትልጦም ናይ ቆልዓ ትብሎ ኣለኻ። ከም ኣብነት ኣብ ቀረባይ ዘሎ ሬስቶራንት ኢሉ ሰርች ገይሩ እውን ክኾን ይኽእል እኮ እዩ። ድሕሪኡ ቀፂሉ ዘሎ ይህዎ ንሳቶም ብዝመርፅዎ። ኤግዛክትሊ ማይክል ኣሎ እዩ። ድሓር ዘብዚ እኒኦ እንታይ እዮም ዝገብሩልካ ኣለዉ? ለኣኻ ብቐሊሉ ሰርቪስ ከቕርቡልካ ደልዮም። ግን ሰርቪስ ከቕርቡልካ ተደልዮም እንታይ እዩ ትደሊ ስኻ? መኣዘ ኢኻ ትደሊ ግን ክፈልጦ ኣለዎም ከዓ እንደገና። ሶ ፕራይቬሲ ፈቒድካ ኢኻ ትኣቲ እዩ። ካብኡ ናይታ ለይፈቕዱ ዝብል ሓንቲ ቀልዲ ክነግረኩም ደልየ ነይረ። ኣብኡ ኣገዳ መርዓ ነይሩ ገለ ይብልዎ እሞ ድሓር መጀመርያ ክትኣቱ ከለኻ ክልተ በሪ እየን፣ ናጓላት ናወዳት። ናወዳት ምስ ኣተዉ ከዓ እንደገና ሱፍ ልገበሩ ለይገበሩ ድሓር ይኸዱ እሞ እፍቶም ሱፍ ልገበሩ እዮም እኒኦ። ሀዚ ስጦታ ዘሎ ዝሓዘና ዘይሓዘ ድሓር እቶም ለይሓዙ ላይክ ብዙይ ኣትዮምስ ኣብዚ እኒኦ ትመርዓው ዶ ድሓር ድማ ልኽየ ወፂኦም ናብቲ ሓደ ኣንጎሎ ልበረኻ ማለት እዩ። ብስሩ ካብ በቲ ሓደ ኣንጎሎ ኣትዮምስ በቲ ግልባጡ ዝኒኦም ወፂኦም እዞም ስጦታ ለይሓዙ ቀልዲ እዩ። ካብኡ እቲ እንታይ ይገብሩ ጉግል ሀዚ accept this privacy policy and terms of service እኒአካ ይብለካ። ኣክሰፕት ከይገበርካ እንተኸድካ ሎግ ኣውት ይገብረካ። ናይ መሰከ ኩሉ ዋላ መሊኻማ ሎግ ኣውት። ካብ የፀካ ነው። የፀካ። ከምዚኦም ዝበሉ ሰርቪሳት ፈቒድና ኢና ንኣትዎ። ግን ሓደ ሓደ ግዜ እንታይ ምግባር ትኽእል ኢኻ? ስኡ ኢሉ ብፕራይቬሲ ዓይኒ ሓደ ንዓንቲ ወለድናዮ ናይ ለይትደልዮም ኣፕሊኬሽን ክውገዱ ኣለዎ። እንታይ ዝበሃል ፐርሚሽን ክትከልእ ኣለካ፣ ዝተወሰኑ እውን ትጥቀም ኣለካ። ካብኡ ግን ፅቡቕነቱ ኣብ ሓደ ቦታ እውን ጥራሕ እውን ኣይትግበሮ። ኣብ ብዙሕ ኣፕሊኬሽናት፣ እዚ ንኣብነት ኣብ ፌስቡክ ተዋግዖ ካሊእ፣ ኣብ ናይ ኢሜይልካ ካሊእ። እቲ ኢሜይልካ ዝኒአ ፌስቡክ ተተጠቒምካ ኣለኻ፣ ኣብ ኢሜይል ዘሎ እዚ ሊንክ ጌርካዮም እኮ። ኣንሊንካብል እሶምሲ ከም ዘይጋነ ናይ ምግባር እውን ጉዕዞ እውን ፅቡቕ እዩ። ንኣብነት ስቶር እዚ ፎቶታት ገለ ተቕምጥሉ ቦታስ ካብ ጉግል ወፃኢ ተትረኽቡ እንታይ ማለት እዩ? ጉግል ዋላ ይርከብካ እምበር ምንም እንታይ ስመ ይገብር እዩ ማለት እዩ። ፎቶካ ይረኽቦ እዩ። ሶ ፓርሻል ኢንፎርሜሽን ትህቦ ዓይነት እዩ እና እሱ ፅቡቅ እዩ። እሺ፣ ሕዚ ኣውላህላና ናብዘን ንምለስ፣ ናዘን AI ንምለስ ሞ ኣብዚ ኸ እንትንገብር ይኽእል ዶ? ሕዚ ንኣብነት ኣብ ደገ ስራሕና ከይትኮ ልል ዓብዪ ስግኣት እኒኦ። ንሕና ሃም ተጋሩ ወይ ለለ በቃ ሃም ተጋሩ እንትን ስግኣት ክሓድረና ይኽእል ድዩ? ስራሕና ከይትኮ AI የጨንቐና እቲ ጉዳይ እሱ ንዓና። እንተዘሚና ግድን እዩ። ኣጨንቐና። ክልቲኡ እዩ ግን እኮ። ስራሕኻ ምትካእ ይሕሸካስ ወይ 4000 ገዛ ክራይ እናኸፈልካ 5000 ደሞዝካ። ሕቶስ እዩ፣ ተረዲእካ እዩ። ሶ ተልዝምን እሞ ስራሕና ተልትከልና ይሕሸና። ንምንታይ? ብዙሕ ነገር ስራሕ ተሰሪሕና እኳስ እቲ ንመፅእ ኣንተብለውና ኢና። እዚ ናይ ሪል ትግራዋይ እንተልዩ ኮይኑ ናቲ ጋቨርንመንት ተተቋፃፂርዎ ኮይኑ ፈንድ ይገብሮ ነቲ ሰብ፣ ፈንድ ዝገብሮ ምን ንእሽተይ ስራሕ እንደ ይስርሑ። ንኣብነት ዳታ ፊድ ምግባር፣ ቀፃሊ መረፃ ክህልዎ ዶ ኣብ ምንታይ ኩነታት ከም ዘለዉ ዳታኹም ዘብዚ ኣፕሊኬሽን ተጠቕሙ ኢሉ ኣይደለም ፍቃድካ ብዙሕ ስራሕቲ ምስራሕ ትኽእል ኢኻ። ንኣብነት ሓንቲ ሲምፕል ኤግዛምፕል ነግረኩም፣ ሰርቨይ ምግባር፣ መፅናዕቲ ምግባር ሰባት ዝመሉ ብገንዘብ እዩ ዝምላእ ደገ። ገንዘብ ኮይኖም እዮም ግን እንታይ ማለት እዩ? ኣብ መቐለ ዘለዉ ሲ ክንደይ መናእሰይ ፒዛ ይፈትዉ ደልዩ ሓደ ዓብዪ ፒዛ ናይ መቐለ ዓብዪ ገዚፍ እዩ፣ ሰፊሕ እዩ። ዘን ሰርቨይ መግበሪ ኣብዚ ፌስቡክ የእትዋ። ዘን ኣብቲ ፌስቡክ መፅእ ከሎ እንታይ ይብለካ ፌስቡክ? ሕድሕድ ሰርቨይ ከካይደልካ ከለኹ ከከ 50 ቅርሺ ክኸፍለካ እየ ክብለካ ከሎ። ሶ ጆብ ክሬትድ ዲና። ቲክቶክ ጆብ ሪፕሌስ ገይሩ፣ ጆብ ክሬት ገይሩ። ክሬት ገይሩ እዩ። እቶም ኣብ ገዛ ንውዕል ንስኻሲ ስራሕኻ ናይ 5000 ነበረት፣ 4000 ገዛ ክራይ ነበረት ገዚኡ ገዲፍካሲ ኣብ ቲክቶክ ከፊለ ምስራሕ ይሕሸኒ ትብለሉ። እንታይ ስምዒት ዕድላት ይፈጥረልካ። ሶ ከምኡ ዓይነታት ክመፁ እዮም። እና ኩላህና ንመራመር። እቲ ስራሕ ክፈጥር ዝደለሲ በቲ AI ገይሩ ስራሕ ይፈጥር። እሳ እያ። ኸዚ ሪፕሌስ ዝገበረና ኮስኳስ ተኽሊ ኣይኮነ። እንታይ ይብል? እንትን ዘለ። ማለት AI ነሲካ ይብል ኣሎ። ፈሪ ከሎ ዋላ ሓንቲ ሓንቲ ሒዝካ ምፃእ እንደ ዋላ ይበሃል እዩ። ወይ ቆፅሊ ከይትረግፍ ሓንቲ ሓልዋ እንደ ይበሃል እዩ። ማለት ስራሕ ኣሎ እዩ። መሬት ስራሕ ይውዳእ ይበል። ዘ ኦንሊ ቲንግ ግን እንታይ ንብለና? እንተቆፀርካዮ ኣብ ሓዊሲ ሳስ ሪፕሌስ ዝበለካ እዩ። ዋ፣ ሱዳ። ኣሃዝ ናተይስ ንምንታይ 20 ዝኾኑ ፕሮግራማት ዝቆፅር? AI ይሕግዘኒ ዝተወሰኑ ሰባት ገይረ። ሶ እቶም ካልኦት እቶም ንኣብነት ሓሙሽተ እንተወሲደ ኮይነ፣ እቶም 15 እንታይ ይገብሩ? ካልእ ስራሕ ይወስዱ። ወይ ከዓ ናት ትካል ይፍጠሩ ትብሎ ማለት እዩ። ለኾነ ኣልብኪ ሃመ ዛሃይራ። ከምዚ ስራሕኻ ኢልካ ኣብ ኮምፒውተር ፊት ኮንካ ዝስራሕ ስራሕ ተኮይኑ፣ ብራዘር፣ ሕዚ ተላዒልካ ጨዃሪ ነበር። ሒዝካ ናብ ቢዝነስካ ወይ ናብ ኮንስትራክሽን እቶ ገሪበ። ብስሪየስ ባዚ ቫሉቴመንት ልባን እዩ እዞም፣ እ? ብስሪየስ እዚ ድሕሪ ሰውራ ማለት እዩ። እንደውም ቢሃይንድ ካብኡ ብላዕሊ ዝኾነ ዓበይቲ ኣያት ዘሎ ምስሊ ይስማዕና። ዝኾነ ብዙሕ ነገር ክሰርሑ ዝኽእሉ። ለይ ሶንያ እንታይ ስሙ እዩ? ፕራይቬሲ ክኾኑ ይኽእሉ እዮም። ማለት ትካላት እዩ ዝኸፍልዎ ትካላት እዩ። ዓበይቲ ትካላት ማለት እዩ። ኣብ ብእንትን ተላዒለዋ፣ ኣትሊስት ሓደ ሓደ ላልና ናይ ሕዚ እዞም AI ብምምፁስ ለስዑና ነገራት እኒአው። ሓደ እዚ ጃብ ዲስፕሌስመንት ዝበሃል እኒኣ፣ ናይ ፕራይቬሲ ነገራት ኣልዒልና ኢና። ሕዚ እዚ ድሕሪ እዚ ሶራ ምምፅኡ ኳስ፣ ድሕሪትና ካሜራማን እኒኦ ገለ ስራሕ የብሎምን ማለት እዩ። ኣዘ ግራፊክ ዲዛይነር፣ ኢሉስትሬተር ክኾን ይኽእል እዩ ምናምን እምበር ጋዜጠኛ። ማለት ብብቕዓት ለ ብፍጥነት ለ ክሰርሖ ዝኽእል AIስ መፂኡ እኒኦስ፣ ኦልሬዲ ሪፕሌስ ክገብሮ እዩ ድልኒ። እዎ። ናይዙ ዝተረፈ ሰብ ዕጫ ከመይ እዩ ክኾን ኢልካ ትሓስብ ሕዚ? እዎ፣ ሕዚ ተናሓንቲ ወለድኩም እንታይ ድዩ? ኣብዚ መሬት ክትነብር ከለካ ስራሕ ሲ ኣይውዳእ እዩ። እዎ። ዘ ኦንሊ ቲንግ መን ይኽፈልካ እዩ? ሳኮ እታ ናይ ካሽ ፍሎው እያ እታ ዋና ትኸውን። መን ይኽፈለኒ? ግርም። እዚኣ ሀዚ ንኣብነት ሰውራ ንምፃእ ፊድ ክትገብሮ ግን ይደሊ። ንኣብነት ናይ ትግራይ መረዳእታ ኣበይ ኣለዎ? ኣብ ገርዓልታ ማውንቴንስ ስእሊ ሲ ሰለስተ ሰባት ከምዚ ከምዚ እናገበርና ኣውፀለይ ተልካዮ ሲ ካበይ የምፀልካ እሱ? ኤግዛክትሊ። ሪል ወርልድ ንደሊ ኢና። ስኬች ምግባር ሀዚ ስእሊ ኣብ ኢዱ ብኢዱ ትስእል ሰብ ኣሎ። ዘውዚ እኒኦ እቲ ለሎ ሪፕሌስ ክገብሮ ይኽእል እዩ። እቲ ናይ እቲ ሰበይ ንክፈቱማ እቲ ናይ ኢድ ክፈቱ እዩ። ሶ ድልየት ኢኻ ትፈጥር እዩ። ሕዚ ሲ ትምህርቲ ቤታት ብጣዕሚ ዝተጨነቕዎ፣ ኢቭን ባዕለይ መምህር ኮይነ ለቸገረኒ፣ ተምሃሮ ኣሳይመንት ይሰርሑ እሞ ድሓር ማ ብኤኣይ እዩ። ድሓር ክሪኦ ከለኹ ፐርፌክት ዝኾነ እንግሊዝኛ እኒኦ፣ ድሓር ትኽክለኛ በቃ መልሲ እዩ። ኩሎም ዶ ክደፍኑ እዩ ደኣ፣ እዚ ደኣ ለይምሃር ኣለዉ? ኣይትኾኒ። ከይደፍኑ ደሊ ይኾንኩ እዩ ኣክቹዋሊ። ድሓር እንታይ ይብሎም ሕዚ ናተይ ቆልዑ? ብኢድኩም ፀሓፉ። ዋላ ካብቲ ኤኣይ ማ ብወረቐት ገይርኩም ፀሓፉ። ነዚኣ እየ ማርክ ልህባ ይብሎም ማለት እዩ። እወ፣ ክሰርሑ ክእሉ ኣለዎም። እንታይ ማለት እዩ? ኤክሰርሳይስ እዮም ዝገብሩ ዘለዉ፣ ባይ ዘ ወይ። ንምንታይ ድዩ እቲ ናይ ሎሚ ግብዝ ኮይኑ፣ እቲ ናይ ቀደም ዝነበረ ሰብ ግን ጠንካራ ነገር እዩ ነይሩ? ኢፈርት ነይርዎ። እቲ ኣካላትካ ሲ ክትሰርሕ ከለኻ እዩ ላጠንከረ ዝኸይድ። እንድሕር ከፍ ኢልካ፣ ስቕ ኢልካ ከፍ ተልካ ኸ፣ ኣእምሮኻ እውን ክዝዕግ ይኽእል እዩ። ሕዚ ናይ ኣካላትና ዝዕገት ኣጋጢሙ እኒኦ። እንታይ ማለት እዩ? ተነፊሕኻ ግዛዕ፣ ካብኡ ስእሊ ዝኾነ ቆልዑታት ዝስእልዎ ዶ እኒኦ፣ ካብዱ ዝፍጥጥ ዝበለ፣ ኢዱ ቀጠንቲ፣ እግሩ ቀጠንቲ ግዛዕ ገይሮም፣ ከምኡ ነገር ኢና ንኾን ኣለና። ንምንታይ? ፊዚካል ዝኾነ ስራሕትና ስለ ነብል ኣለና፣ ንገድፎም ዘለና። ካብኡ ግን እቲ ኣእምሮና ኸ ናብኡ ከይኣቲ ከዓ ትፈርሕ። ሶ ዝኾነ ኤክሰርሳይዝ ክገብር ኣለዎ። ሒሳባት ክሰርሕ ክእል ኣለዎ። ቻሌንጅ ክግበር ኣለዎ። ልኡ ሪስፖንድ ክገብር ክእል ኣለዎ። እቲ ህይወት ባዕሉ ቻሌንጂንግ ድዩ ይኾነ? ዋ፣ እሱ ብኽያት ኢኻ፣ ለበኸኻ ኢኻ ተብል ዘለኻ። ኖ፣ ኤክሰርሳይዝ ክገብር ኣለዎ። ደስ ኢልዎ ማለት እዩ። ከምዚ ከልቢ ለጓዮ ሰብኣይ ስፖርት ድዩ ይሰርሕ ኣሎ? ብባዕሉ ተልጎይ ግን፣ ሶ ሬጉላር ዝኾነ ኤክሰርሳይዝ ስለ ዘድልዮ፣ ብሬንና ከምኡ ክንገብር ክንክእል ኣለና። ሶ ስራሕሲ ይውዳእ ኣሎ ይኾነ እዩ። ፍልጠት ኣይውዳእ እዩ። ብዙሓት ነገራት ክህልዉ እዮም። መዓት ስራሕቲ። ዘ ኦንሊ ቲንግ ግን ሕሰብ። ናይ ሓሳብ ዘመን እዩ ሕዚ። ኮንሰፕት ኤጅ እዩ። ኣእምሮኻ ዝኾነ ሓሳብ ጸቢሉ፣ ንእሽተይ ንእሽተይ እዚኣ ሰሪሐ፣ እዚኦም እዚኦም ገይረ ክብል እዩ። ማርኬተይ ከመን እዩ? ቀደም ትቑጸር ለሓደ ትካል፣ እቲ ትካል ይኸፍለካ። ሜይንሊ መንግስቲ። ድሓር ከምዚ ነይሩ። መንግስቲ ካብ ህዝቢ ታክሲ ይእክብ። ድሓር ተመሊሱ ብደሞዝ ገይሩ ንባዕሎም ይህቦም። እንደገና ይእክብ፣ ይህቦም። ሳይክሊክ እዩ። ካብ ከምዚ ክኸውን፣ ህዝቢ ከም ዕዳጋኻ ትገብር፣ ንህዝቢ ኣገልግሎት ተቕርብ። እንታይ ኣገልግሎት ትህቦ? መዓት፣ መዓት እዩ። ደቅኹም ትምህርቲ ቤት ከብፅሐልኩም ዶ? ባጃጃት ይሰርሑ እኮ እዮም። ገሊኦም ሒዞም ዝኸዱ ኣለዉ እዮም እኮ። ግን ናይ ማንሳል ደልዩ ኣለዉ ሰባት ኣለዉ። መብራህቲ ሒዞም ቀረፃ ገንዘብ ይወስዱ ድዮም? እኮ ብዙሕ ስራሕ ኣሎ እዩ ክብል ደልየ እየ። ብዙሕ ስራሕቲ ኣለዉ። ብፍላይ ኣብ ትግራይ ገና ኢና። ኢንቫይሮንመንት ስራሕቲ እኳ ክንደይ እኒኦም ስሩ ኢንቫይሮንመንት ጥራሕ እኮ። ብዛዕባ ኤኣይ ዝኾነ ንትልኩ። ኦልሬዲ እዚ ጆብ ዲስፕሌስመንት ገለ ለዋቃዕና ነርና ዶ? ካብ ኣብ ዝኾነ ዌብሳይት ተራእኹሲ፣ እዞም ኤኣይስ ሰብ ወይ ትኮሚ ወይ ገለ ምትካስ ግዜ ክወስድ ዓይነት ዝብሉ ስራሕቲ እኒኦም። እሶም ክነግሮም እዞም ስራሕቲ እሞ ናይ ሓሳብ ትነግሩኒ ማለት እዩ። ሸሞንተ እዩ ጠቒሱ ነይሩ። እዚ ግን ሸውዓተ እዮም፣ ካብኦም ሓደ ሸሞንተ እኒኦም። ብኣብ ሸውዓይ ደረጃ እንትን ገይርዎ እኒኦም፣ ዴንቲስት። ኣይትካል። ዴንቲስትስ ኤኣይ እንትን ክግበሮ እዩ። ሮቦቲክስ እኒኦም። ክትከላኸል ብሮቦት? ሮቦት። እንትን እዩ እኮ ሕዚ፣ ናይ ሕዚ ሮቦት ክሰርሐካ ተልካዮ፣ ናይ ምቕባል ነገር። ዴንቲስት ማለት ሓኪም እኮ እዩ። ተሓኪሞ። ሓኪም እንድዩ? እወ፣ እቲ ስራሕ እኮ ናይ ሰብ ዝሰርሖ ነበረ፣ ኤኣይ ክገብሮ። ኣነ እኒኦኹ ሰብ እየ። ሓርስኻ ሓኪም ኢኻ እኒኻ፣ ደንቲስት ኢኻ። ሶ ላእኻ ሪፕሌስ ጌርና ሮቦት ኣምፂና ስለ ኣየ ይርእየኒ፣ ፍትሽ፣ ውድእ። ኣይ፣ ምስ ናይ 3D ፕሪንት? እዩ። እዚ ኣነስ ኣሃ፣ ተለይ ደልየ፣ ትደልዮ ኢልካ ይደልዮ ድዩ? ኦኬ፣ ተረዲኡ። ካብ ኣብ ሻሻይ እኒኦ ሶፍትዌር ዲቨሎፐር። ሶፍትዌር ዲቨሎፐር። ሪፕሌስ ገብሮ። ፖለቲሻናት። ኣብ ሓምሳይ ደረጃ ገይሮም። ሪፕሌስ ሪፕሌስ ለይግበሩ ነገራት። ክግበር ለይግበሩ። ካብኡ ራብዓይ እኒኦ ሎየር እኒኦ። ወሎየር። ሎየር ሪፕሌስ ኣይግበርን? ግን ኤኣይ ዝገበርካ ኣብ ኮርት ገለ። ወ ሎየር ናይ ከዓ እንታይ ስሙ እንድዩ? ጠበቓ እንድዩ? ዓለም ሲ ልካ እንትን ክኾንስ የብሉ ኢሉ። በቃ ኤኣይ ክኾነ የብሉ። ኣብ ዝኾነ ይኹን ኢሉ ኤኣይ ይእተ። ንሓንቲ ነገር ክኣቱ የብሉ ኢሉ። እስር ቤት ሲ ሰርቪስ ክህብ የብሉ ኣብ እስር ቤት። ኣይ፣ ኣነ ሎየር ክትካእ ይኽእል እዩ ዝብል ሓሳብ እኒኦ። ኦልሬዲ እንትን ክሳብ ዝኾነ። ኣብ ሳልሳይ ደረጃ ፓይለት ስለ እኒኦ። ምስ ናይ እምነት ደረጃ ጸገም ዘሎ ይመስለኒ። ክትካእ ይኽእል እዩ። ካልኣይ ደረጃ ሼፋት እኒኦ። ሼፍ እውን I think it's okay, ኖርማል እዩ። እንታይ ድዩ እቲ፣ እወ፣ ኦፍ ኮርስ ፉድ ዋን ኦፍ ፋንዳሜንታል ናይ ሰብ እንድዩ። ኣብ ትግራይ ምግቢ ኢና ንህከ ባይ ዘ ወይ ምግቢ ከይንሰርሕ ፈልጥ ኢኻ ዶ? እምበር ምግቢ በቃ ስኻስ ናትካ ህንጸት ዘሎ ዝርእየካ ዘለኹስ is because of food እዩ። እና ልኸብልዎ ደልዮም ክኾኑ ይኽእሉ እዮም። ኣክቹዋሊ ክስታይ እውን ዝበዝሕ ሰብ ኣብ ደገ እዞም ምዕራባውያን ለጋጠሙኒ ዝረኽቦ እንታይ ትፈትዉ ገለ ተልካዮምስ ኩኪንግ እዮም ዝብሉኻ። በቃ ዝኾነ ፌቨራይት ነገር እዩ ክሰርሕዎ። ኣባና ደኣ ወያ። ኣብ መጨረሻ ዘሎ ቀዳማይ ገይሮም ዘሎ ሳይንቲስት እዩ። ሳይንቲስት። ኣዎ፣ ሳይንቲስት። ኣይትካእን። ኣዎ። ኦፍ ኮርስ ተለይትካእ ጽቡቕ እንድዩ። ምኽንያቱ እቲ ዋና መራሒ ባይ ዘ ወይ ናይቲ ዓለም ሳይንቲስት እዩ። ትሪል እቲ ፖለቲሽያን ናይ ህዝቢ ምሕደራ እዩ ዋንኡ። እቲ ግን ጠቕላላ ናበይ ኢና ኔክስት ዘሎ፣ ብዛዕባ እቲ እርዝ እዩ ዝጭነቕ፣ ብዛዕባ እዚ ዩኒቨርስ እዩ ዝጭነቕ እና ሂዩማን እንተልመርሖ ጽቡቕ እዩ። ልኡ እዮም ኣሲስት ክገብሩ ዘለዎም ንሳቶም። ሳይንቲስታት ማለት እዩ። ኣብ ሻምናይና ኣብ መጨረሻ ዘሎ እዘና ባርበር እና ሄር ስታይሊስት ገለ ነገር እዩ። መብዛሕትኡ ኢሉ ሃም እምነት ነገር እዮም ሓሲቦም። ሰብሲ እንትን ኣሚኑስ ዓርሱ ፈቃደኛ ገይሩስ ክስራሕ ይኽእል ዝብል ዓይነት እዮም ሓሲቦም ይኾኑ። ከምዚ ሼፋት ገለ ገለ እዚ ናይ ፊሊንግ የብሉ ዝብል ሓሳብ። ከየብልዎ። ልምልማድስ እንትን ክለና ይኽእል እዩ።